محر أملاك محرنا يقرب هذا أملاك قرب لنا مزمر ملأت تقبلك مهلتنا مزمرنا دما تقبل لنا قدس እግዚአብሔር أملاكنا كله نعخان نقربه نعخان خبري نعنا دما قد كان مرأي قبرلنا نساتا أكبرتي قائماتك قبر مسكال برهان مسكال تسفى ميكائيل هايل مريم ولت هيوت نقص عزيب اجزي أهاريا ولت جدان ولت مريم نفس كلهم سماتات إيرتران نفس عرفتها بلنا أب حزن زلو كلهم دمات سنن علنا كابدينا قدس رنجل مريم برخات رديت كفلنا كم تناوريات زمهر كايوم أب سمات نبر أبونا ندولنا نسوع كلنا سمكاي قدس من قصات نسا فقد كان تاب سمايكم دمان دريكون على تنجرانا لما هونا نحن نزودلنا ودلونكم زحدقنا له بدلنا أوسانا ندقلنا وفادنا نمبر فتنا يتأتونا من قسم حيلن كبر نزل علم ناتك إما أمين عزت يا مريم بناي قدوس جبريل ملاك سلام لك الله بحلنا خدن قليخي بسقاخون دن قليخي عدي جاوير صبات قويتا سراوي سلام لك الله سخيك أو أنس برغتي غي فرقر سخم رخم تسقا زيابير مساقي وفست الدسبل كي حتى يتناصر يلنا نفت ودخ يسوس كرسوس منتانا محرت لمن لنا أمين
سلام على دارك. ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነግሮኩም ያው ፍቁራን እንደ ቤተክርስቲያን እግዚአብሔር ይባርኩም አሩን ታልባብኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘይኩሉ ሰማያውን ምድራዊያን ፈጽመው ውዳሴሃ ጸሎታ በረከታ እምረተ ፍቁር ወልዳ ያህሉ ምስለ ኩነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቁመተ አምሪት ነበው ወይስመ ዝመዘ ልቦና ስሙ በአይዛኒኩም አንብሩ በልብኩም እበያ ወክብራ ውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ብሂል ለመርግሰ ሰማያት በእንተ እግዝእትነ ማርያም ነብር እንዳለን በልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብስተ አምረው ከመት ወፅእ እግዝእትም እምሃብከሁ ወም ከርሰ ብእሲቱ ሚክርታ ዘይፀውሮ ለእበየ እግዝእትነ ማርያም ሰበተ ጽበ ኩሉ አይ እዝለ ሸሚዕቶ አይ ልብዘ ግራን ምረቶ አይ ህልና ዘይክላለቶ አብፀህቶ ወባይ ትንሽ ተነገረኩ መጠነ ተክለነ እግዝእትነ ማርያም ተነገረት ማዳም እስከ አብርሃም አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዛን ሳላ ስርዓቱ ስለደታ ለእግዝእትነ ማርያም እምቤተ ዳዊት ንጉስ መንገለ አቡሃ ወእምቤተ አረን ካን መንገለ ለማስማ አቡሃ ያጨም ወስመ ወላዲታ እና ለመኑ ተቦ ተደንግለላም ለሰው ለመላእክት ተንጋለልና እስመ አበሶ ተወሩድ ምድረ በመዓል ዘቀዳሚ መኑ ከመግተ ማርያም ዘኮን ምዕራፍ አው መኑ ከመግተ ማርያም ዘኮን ማህደር ወልድ ወመኑ ከመግተ ማርያም ዘኮን ቤተ ለመንፈስ ቅዱስ ይትካሃሉን ለቤል ለሰር መላጥያት አልቦ ዘጾር እሳት አልቦ ዘይግብር ኃጢአት ዘእንበለ እግዝእትነ ማርያም ባቲ ታግነ ማርያም ትነጽ መላእክት እግዝእትነ ማርያም ተአብን ቁለን አንስልና ለእግዝእትነ ማርያም ለአምላክ ወኩል መልካ ለእግዝእትነ ማርያም መልካ አምላክ እግዝእትነ ማርያም ቀጸወት ለአምላክ ወንጽናከ ማርያም ኮነት ለአምላክ ወንርሳክ ማርያም ወለደት ለአምላክ ወድንግልና እግዝእትነ ማርያም ንግርት በነቢያት ማርያም ስብክቶ ወራት እግዝእትነ ማርያም ውድስ በልሳነ ኩሉ ፍጥረት አክሩዋ ወልደ ቤተ ክርስቲያን ስመይት በይዳኩም ለሃጣን ወሃቢ ተጸጋ ኢለ ዘይትላካት ሰና መልእክተ ተአመንዋ በኩል ብኩም ዘይትናፍቁ ስመይት መራይትኩም ወቅድመ ስዕላ ሰግዱ ወይበል ኩሉ መላእክተ ሰማይ ሰግድለች ወድሰቸው እግዝእትየ ማርያም በከመ ወደሰቸው ዮሐንስ አፈወርቅ በድርሳን ተፈሥሕት ማርያም ቅድስት ንግሥት ተሰጎም ነች እግዚአብሔር ቃል ወፃም ነች ተፈሥሕት ማርያም ዘወፃም ነች ነላዊሄር ዘበአማን ዘሐሰሰለ በግግርፎ ሰውር ከቦ ጸረዲ በማት ከፍቱ ተፈሥሕት ማርያም ንገል እንተ ብቻ ተወት ከማእሰረ ሔዋን መምተገረፋ ዳውን ሰደኝ ተፈሥሕት እግዝእትየ ድንግል ማርያም ምድር ቅድስት ተበጻች እግዚአብሔርን ዘንጫን በደመና ብሮ ወባው ሰቲች ተፈሥሕት ማርያም ዘአሰራ ነች እግዚአብሔር ቃል ዘአርበ ቅዱሳን ተፈሥሕት እግዝእትየ ማርያም ንገል ዘሰምረ ብቻ እግዚአብሔር ወለድ ነች ቃል ዘንሰግለቱ ምሳ ወመንፈስ ቅዱስ ተፈሥሕት እግዝእትየ ማርያም እሙ አንተ ለዛዋርያ አነ ተፈሥሕት ማርያም ዘወለደች ለአማኑኤል ዘአቀበ ማየት ምላች እንበለምስና ምድረለቱ ሰላም ለችግ ማርያም ተወለደች አምላከ እንዘ እየተነሳት መሰረተ ማይጸንች ሰላም ለችግ ማርያም ተወለደች ንጉሰ እንዘ እየትራው እንዘ እየተወለደ አንቀጸ ማየት ምላቱ አንቀጸ ማየት እንጋቸው ሰመች እሙ አመተ በለተ ተምራይነ ቅዱስ ሰላም ለችግ ማርያም ስመረከብች መጎሰ እግዚአብሔር ምስለች ጸልይ ወሳለን ምረታው ቁሮልች ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወረከታ እምረቱ ፍቁር ወልዳ ያሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ስሙ ህዝበ ክርስቲያን ከመ
نايديكم زنت تأمر أبي يوم أدمزة تقبر ببيت كريستيان إجزتنا قدس نقول كلي مريم زدبر متماك وبهاتي إلات انزقبان وسبيت كريستيان زدبر متماك بألي قبر كريستيان ونقص أفرنجي تأمرها لإجزتنا قدس نقول كلي مريم سمو زقبرت إجزتنا قدس نقول كلي مريم ولا يتأملاك مثل فقور والدا أما سمنو لورها سنة وست مصعب زوقها بنكما يبروك زانكاك دين يسوع كريستوس لأجزتنا قدس نقول كلي مريم ولا يتأملاك بجزية ميت أتمو مدر قبس اسم الإسيف صادق أسرائيل لتو ملاك جابيهر بهلم انزيب لنساء حسانة وأمه وهر وستا مدر قبس وتنسى يوسف ونسأل أجزتنا قدس نقول كلي مريم ولا يتأملاك ولا سلام يهتما لأجزتنا قدس نقبك لي مرام لا يتأمناك وهورا مدرقبس ودبرك أسقام وبصحو هابك الآتي مكانات وأمدر نبرو سبهيرا قبس سلسة عمته وسدسة أورها موته يرسل وعصر أيوه ملاك إجابيه ليسيف وعززو كما يتميت هاب يرساليم وأمدر زبص هابا قرم أركا وميه هور هابا قرم تاريا وميه هابا قرم حساب هابا أنكا معي اجزئنا يسوع كريستوس انزع الله حسان مثل يوسف وامه اجزئتنا قدس نقول كلي مريم ولاديتا املاك ويئتي تنبر اسكازاتي الات ويمسوها بها كل مسب كل اهجور وام كل زمد ويتباركوا ام بيت كريستيان وامنك اماي بروك صلاه بركتا ومرت فقر ولدا يحل مثل كل نزب كريستيان سمايان وانبابيان لا لما علم امين بركاتها لذاتك زيتنا قدس مريم ولدت مداني هللويا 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 كلنا هللويا بزامرتك مريم تأمرك نازازيتنا مازن وهيل ورزتنا برسا ومريم وموالك تسوى ومريم تسفال بجزية طلوت وطان وبجزية نسوء قربان لنا زوزات ننيوسة مكان ولادة أملاك مريم ملسبسا وركابي أين زاقرب كليتي نسيتك عليك فتيتم وبركة وجمازو قريب لنا لنا دايسي ولا زركبو يبسوك بتت إساياس سبات لك مريم بلكم لاي زاريا سبات لك مريم القصات كان زغدا سبات لك مريم القردة لزنا سبات لك نقسي بلسان كله فطور اسمع ملو سباتك بسماي ومد عالم بملأ مدر بسفحة كودينا قدس رنجل مريم بركات رديت كفلا أدينا قدس رنجل مريم كم تمكن محجينا ودخ زمالد كلهم نعنا دما مالدلنا كم تم تجزهم كيام نعنا دما تجوهننا قدس إجابي راملخنا كم محرت كم بر كم بدلنا يتخدنا ودسوا مودات تصبق أي مودات كلنا تصبق لنا قد كازري أنا بسات هبنا عالم سلام نزازلنا يهجر سلام هجرنا نزبنا نقرابتنا من قنا سلام هبنا ذهب كان عدم دمان صوم صلوت نسحا نقربان سنة مقباركم بقالو دم مسخر دعنا نبسات عقرتكو عماتك قبر مسكال برهان مسكال تسفى ميكائيل هاي لماريام ولت هيوات نقصى أزيب اجزي أحريا ولت تشدان ولت مريم روبيل نفس كلهم سماعات إرتراني نفس عرفتها بلنا كلما بحزن زلو دمات صانان علنا أبسمايات نبرابنا سمك يقدس من قصات مساء فاد كام تاب سمايكم دمام دريخ ونا إلى تنجرانا لو ما هبنا نحن نزبدلنا ودلنكم زحدنا بدلنا أوسنا عندنا كفاد عنا برافتنا يتتني انقسن حيلن كبرن زل عالمنا كائن أمين أو زت يا مريم بناء قدوس جبريل ملاك سلام تا سلام لك له بحدنا خلنا كلي بسجاهون دنقلي خيار دجابير تبعت قويتا سراوي سلام لك له سخي كابان السبرختي خي فركر سخم رغم تسق زيابير مساقي وفست الدسولك هتياتنا عصر لنا نفت ودخي يسكر سوس منتانا محرت لمن لنا امين
ጸሎትከ ተማይጸነ ተማይጸነ አርብ ጅብሮ የሞአነ እምስተን እምነ ገነቱ ዘቸዶ ለአዳም አቡነ ተአምሪሁ ለቅዱስ ሚካኤል ሊቀ መላእክት ዘስኡል በነበልባል ትንብልናሁ አስተብቆቱ የሃሉ ምስሌነ ለዓለመ ዓለም ተብህለ ከመሃሎ አሐዱ ብእሲ ኄር ወፈራሄ እግዚአብሔር ወይገብር ምህረተ ለነዳያን ወለምስኪናን ወያሰኒ ለኩሉ ሰብእ በእንተ ስሙ ለቅዱስ ሚካኤል ሊቀ መላእክት በኩሉ ጊዜ ወሰበርእየ ሰይጣን ጸላእ ሰናያት ጸረ ኩሉ ውልደ አዳም ቀን አበቱ አምጽአ ላዕሌሁ ኩሎ ደዌ እኩየ ወኮነ መጻጉዓ ወሃመ ብዙሃ ህማመ ወኮነ ዝኩ ብእሲ የአዩ ኩሎ ጊዜ እስመ ጸንዐ ላዕሌሁ ደዌ ወእምብዝሃ ጽንዐ ደዌሁ ስእነ ተንስኦ እምስካቡ ወሰአሎሙ ለአዝማዲሁ ወለአውግሪሁ ከመ ይጽርዎ ወይሰድዎ ጽሚተ ወሰድዎ በሌሊት ዘእንበለ ያእምር ሰብእ ሀበ ቤተ ክርስቲያን ለቅዱስ ሚካኤል ሊቀ መላእክት ወገብሩ ከማሁ ሀበ ሀሎ ስእሉ ለመልአክ ክቡር ሚካኤል ሊቀ መላእክት ወአንበርዎ ህየ ወእምዝ ሰቢሃ ኮነ ውእቱ ብእሲ ወይትመሃለል ወይስእል ወያስተበቁዕ በጥቡዕ ልብ ሀበ ቅዱስ ሚካኤል እንዘይብል ከመዝ ኦ እግዚእየ ሊቀ መላእክት ርድአኒ ወአድኅነኒ ወፈውሰኒ እምዝንቱ ደዌ እኩይ ዘረከበኒ እስመ አነ ገብርከ ነበርኩ እንዘ እገብር ተስካረከ ተአምንየ በጸሎትከ ወእንዘ ይብል ከመዝ ምስለ ብካይ ወአንብዕ መሪር እንዘ ይጐድእ እንግዳሁ ወበአሐቲ ዕለት እንዘሃሎ ከመዝ ጊዜ መንፈቀ ሌሊት ሰረቀ ላዕሌሁ ብርሃን አብይ ወነበቦ ቅዱስ ሚካኤል ሊቀ መላእክት እሙእቱ ብርሃን እንዘ ይብል ከመዝ ተንስ ወህየው እምዝንቱ ደዌከ እስመ እግዚአብሔር ፈወሰከ ወይቤሎ ውእቱ ድውይ ለመልአክ ለምንት ጐንደይከ እንዘ ትሬእየኒ ውስተ ዝንቱ ደዌ ወተጽናስ በህማም አብይ ወምንዳብየ እጹብ ወኢያፍጠንከ አውጾትየ ወአውስኦ ሊቀ መላእክት ሚካኤል ወይቤሎ ናሁ ፈወሰከ እግዚአብሔር ወወሃበከ ጤና ኢተአብስ እምዝ ዳግመ ወኢትግበር ኃጢአተ ከመ ዘይአችእ ይርከብከ ወዘንተ ብሂሎ ሰፍሐ እዴሁ ወገሰሰ ኩለንታሁ ወይቤሎ ተንስ ወሁር እግዚአብሔር ፈወሰከ ወአጥብዓከ ወሰቢሃ ነቅሐ እምንዋሙ ተንሥአ ወሖረ በእገሪሁ ርቱዐ እንዘ ይአኩቶ ለእግዚአብሔር ወለቅዱስ ሚካኤል ሊቀ መላእክት ወተፈስሐ ጥቀ በእንተ ዘሃይወ እምደዌሁ ወሰገደ ቅድመ ስእሉ ለቅዱስ ሚካኤል ሊቀ መላእክት እንዘ ይሴብሕ ወይዜምር በቃለ ፍስሐ ወሐሴት ወሰበርዩ ኩሎሙ ሕዝብ ዘንተ ተአምረ ወመንክረ አብየ ወአንከሩ ወአስተአጸቡ እበዮ ወክብሮ ለቅዱስ ሚካኤል ሊቀ መላእክት ወአብዝሑ ውዳሴሁ ወስባሄሁ ዜናሁ ወተአምሪሁ ወነገሩ ለኩሉ ሰብእ ለእለ ርእዩ ተአምሪሁ ለቅዱስ ሚካኤል ሊቀ መላእክት ወውእቱሰ ብእሲ ዘሃይወ ፈድፋደ ገቢረ ሰናይ እምቀዳሚ ወኢያብጠለ ገቢር ተስካሩ አማእስሩ ወሰንዩ ለለኩሉ አውራህ እስከ አመ አይረፈ ወበአ ውስተ መንግሥተ ሰማያት በስእለቱ ለቅዱስ ሚካኤል ሊቀ መላእክት መልአከ ሳህል ወምህረት ወለነኒ ያድኅነነ ለኩልነ ውልደ ጥምቀት ለንጉሠ ስብሐት በትንብልናሁ ይፈውሰነ እምደዌ ኃጢአት ወያድኅነነ እሞተ ግብት ዘያስተፋጥን ለለ ዕለት ወይሰውረነ በአክናፊሁ ዘእሳት እምኩሉ ማእገት ፈድፋደሰ ወፈድፋደ ወያዕርፍ ነፍሳተ አግብርቲሁ ወአእማቲሁ ገብረ መስቀል
ገብረ መስቀል ተስፋ ሚካኤል ኃይለ ሚካኤል ወለተ ህይወት ንግስተ አዜብ እግዚአ ሐረያ ወለተ ኪዳን ወለተ ማርያም ሮቤል ንጉል ዓለም ዓለም አሜን። ቀስተ ኪዳን ቀጽኖ ዘይባል መከራ መኩቦ አንተ ለትጓሃነ ሰማይ ሀራ ቅዱስ ሚካኤል ድምፀ ስብሐት ከመ እንዚራ ሰደኔ በአክናፊከ ውስተ ወደማዊ ደብተራ ሀባለው ኤልያስ ወእዝራ ሰአለነ ሚካኤል ቅድመ መንበሩ ለልዑል። ኣብ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ዋዕድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና እንደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኢየሱስ ክርስቶስ ቶማስ ለዘይፄውዖ ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ ጽዋዕ መድኃኒት ለዘይጸሞ ከመ ይባርኩነ ይፈኑ አርዳኦ ለጸባይነ ይጽቦ ወልታሁ ነሲዮ ኢየሱስ ክርስቶስ ዛጽልቲሁ ምስሌሁ መስቀሎ ቆቱ ቅድሚሁ አዘግተ ወይን ገበው ያባነ ቤተ ምራሁ ውስተ ደብተራሁ አበይት ጋቦ ለዝባ ሰርገዋን ሃራሁ ለጥብሃ ስጋ ከንስ የሰዮ ወለነቃ ደምከ ነረውዮ ኢየሱስ ክርስቶስ በግዕ ዘቀራንዮ ለላይከ ንትመነይ ከመ ንርአዮ እስተስያሃ ሱራፊ ለስእለት ነደዮ በሕማሞ ሞትከ አምላካዊ ለቁስልናትዮ ለጥብሃ ስጋ ከንጸግቦ ወለነቃ ደምከ ንሰርብ ኢየሱስ ክርስቶስ ምስካየ ለዘአጸቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ ማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሂቦ ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳሂሉ ወምህረቱ የሃሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሳተ አግብርቲሁ
وأئماته ገብረ መስቀል ተስፋ ሚካኤል ኃይለ ሚካኤል ወለተ ህይወት ንግስተ አዜብ እግዚአብሔርያ ወለተ ኪዳን ወለተ ማርያም ሮቤል ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ የርአይ መድኃኒቶሙ ወፍስሐሆሙ ለእስራኤል ወመንፈስ ቅዱስ ለአሌሁ ወአርአዮ መንፈስ ቅዱስ ከመ ኢይመውት እንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሰብአ አብዕዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበህጉ ተወክፎ ውእትኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእየ አዕይንቲ አድኅኖተከ ወአስተዳሎከ ቅድመ ኩሉ ሕዝብከ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍሰ ወእሙ ያነክሩ በእንተ ዘይትነበብ ላዕሌሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ስዩም ለድቀቶም ወለተንስኦቶም ለብዙኃን እሙስተ እስራኤል ወትምህርት ዘይትወቀሱ ወለችሰ ይበውእ ውስተ ልብች ኩናተ ኑፋቄ ከመ ይክስት ህሊና ልቦሙ ለብዙኃን ሳሂሉ ወምህረቱ ይሃሉ ምስሌነ ለዓለመ ዓለም አሜን። አመ ትመጽእ ለኩልኖ ምስለ ደመ ገቦ ወአይጋር ማኅፀንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ተዋቀሱ በእንቲአየ ተኰርዖትከ በበት ወተሰይጦትከ ከመ ገርብ ህዳት ብሩክ ሃሌሉያ በሳህለ ምህረትከ ኢየሱስ አድኅነነ እምተሃጉሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለሩቃን ልብ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ አረነ ሰማያት ነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ድማ ምድር ይኹን ናዕለት እንጀራና ሎሚ ሀበነ ንሕና ንዝበደሉና በደሎም ከም ዝሓደግናሎም በደልና አበሳና ሕደገልና ካብ ኩሉ ክፉእ አድኅነና እምበር ናብ ፈተና ይተእትወና መንግስትን ኃይልን ክብርን ንዘለዓለም ናትካ እሞ አሜን። ኦ አዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ አደ እግዚአብሔር ቤተ ሰራዊት ሰላም ለከ ኣለኹ ንስኺ ካብ እንስቲ ብርኽቲ ኢኺ ፍሬ ማኅፀንኪ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ስብሐት ወክብር ለስሉስ ቅዱስ ይደሉ ደሎ መልአክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት
وكبر للسلوس قدوس يدلو جلو ولا وولد ومنفس آب وولد ومنفس قدوس رسلوس كل جزية يأذيني وزلفني والعالم عالم أمين آمين سبحان وكبر للسلوس قدوس يدلو جلو ولا وولد ومنفس آب وولد ومنفس قدوس رسلوس كل جزية يأذيني وزلفني والعالم عالم أمين سبحان وكبر للسلوس قدوس يدلو جلو ولا وولد آب وولد ومنفس قدوس رسلوس كل جزية يزيني وزلفني والعالم عالم أمين سبحان وكبر للسلوس قدوس يدلو جلو ولا وولد آب وولد ومنفس قدوس رسلوس كل جزية يزيني وزلفني والعالم عالم أمين سبحان وكبر للسلوس قدوس يدلو جلو ولا وولد آب وولد ومنفس قدوس رسلوس كل جزية يزيني وزلفني والعالم عالم أمين سبحان وكبر للسلوس قدوس يدلو جلو ولا وولد آب وولد ومنفس قدوس رسلوس كل جزية يزيني وزلفني والعالم عالم أمين እግዚአብሔር ልዑል ይባርከው ያርገው ላለከ እግዚአብሔር ፍታም ማሰራት እግዚአብሔር ልዑል ይባርከው ያርገው ላለከ እግዚአብሔር ፍታም ማሰራት ቅዱስ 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 እግዚአብሔር ጽባኦት ፍጹም ብሎ ሰማያቶም ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ جلو ولا አብ ወወልድ ወመንፈስ ቅዱስ ሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። እግዚአብሔር ልዑልባርች እግዚአብሔር ፍታማ ሰራጢያት ቅዱስ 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 እግዚአብሔር ጽባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ
ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ
ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜን ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አምላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ
يزيني وزلفني والعالم أعلم آمين ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተው ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በደያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ዕስራ ወአሚሩ ለየካቲት በዛቲ ዕለት ኮነ ተስካረ በዓላ ለእግዝእትነ ቅድስት ድንግል ማርያም ወላዲተ አምላክ። ወስብሐት ለእግዚአብሔር ኪያነኒ መሐረነ በጸሎታ ወበረከታ ያሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወያዕርፍ ነፍሳተ አግብርቲሁ ወአእማቲሁ ገብረ መስቀል ተስፋ ሚካኤል ኃይለ ማርያም ወለተ ሕይወት ንግሥተ አዜብ እግዚአብሔርያ ወለተ ኪዳን ወለተ ማርያም ሮቤል ለዓለመ ዓለም አሜን። ሰላም ለኪ ለብርሃነ ሕይወት ሞጸሩ አምሳለ ተቋም ዘወርቅ ጠበብተ እስራኤል ዘገብሩ ማርያም ክብርት ለእግዚአብሔር በክብሩ ረሲፍና ትህትና አጋረ ረሲፍና ትህትና አጋርየ ይሁሩ ትዕቢትሰ ለአምላክ ጾሩ። ወበዛቲ ዕለት አይረፈ ቅዱስ አባ ገብርኤል ሊቀ ጳጳሳት ዘእስክንድርያ ወውእቱ ምህልቆሙ ለአበው ሊቃነ ጳጳሳት 57 ወዝንቱ አብ መንኮሰ እምንእሱ በገዳመ አስቄጥስ ወተጋደለ ተጋድሎ አብየ እንዘይጸመድ በጾም ወበጸሎት ወሰይጅድ ወትጋህ ወቦ ሙስቴቱ የውሃት ወትህትና ወፍቅር ወበአሐቲ ዕለት ቦአ ሀበ ቤተ አሐዱ አረጋዊ ዘስሙ ማክሲሞስ ወይቤሎ ኦ ወልድየ ለምንት ትጎይ እምሰብእ አንተሰ ሀለወከ ትንበር ውስተ ማእከለ እደው ወአንስት ብዙሃን ውእትሰ ኢለበወ። ትርጓሜ ዝንቱ ቃለ አረጋዊ ወኮነ ወትረ ዘይበጅ ወይስእል ሀበ እግዚአብሔር ከመያድህኖ መስገርቱ ለጸላይ። ወሰብአ አይረፈ አባ ገብርኤል ሊቀ ጳጳሳት እምቅድሜሁ አሃዝዎ ለዝንቱ አብ ወሴምዎ ሊቀ ጳጳሳት እንበለ ፈቃዱ በከመ ተነበየ ላዕሌሁ አባ መክሲሞስ አረጋዊ። ወሶበ ተሰይመሂ ኢተሃየየ ዘቀዳሚ ተጋድሎቶ ወተጸምዶቶ እንዘይነብር ውስተ ገዳመ አስቄጥስ ወሰበ ያገብርዎ በእንተ ግብሮን ለአብያተ ክርስቲያናት ከመ ይሁር ሀበ ሀገረ እስክንድርያ ወሀገረ ምስር የሐውር ወፍጡነ ይትመየጥ ሀበ ገዳመ አስቄጥስ ወውእቱ ወሬዛ በሞዕሊሁ ወፍትወት እንስሳዊት ትትሃወክ ውስቴቱ ውእትሰ ያበዝህ ጾመ ወትግሃ ለጸሎት ወሰጂድ ወሰበ ኢተክህሎ ያግርራ ተአመነ ለቱ ለአሐዱ አረጋዊ ውእትኒ ይቤሎ ኢትጠፍ ዛቲ ፍትወት
እንስሳዊት ዘእንበለ ግብረ ትሕትና ዘምስለ ጾም ወጸሎት ወሰጂድ ወፈድፋድ ደሰ ትሕትና እስመ ትሕትና መድኃኒት ይእቲ ወሰበሰማ ዘንተ ገብረ ለቱ ምስሃበ እዳው ዘሐጺን ወይለብስ ሱሱረ ወሐጺረ ወይትነሣ በሌሊት ወይሐውር አብያተ መነኮሳት ወይኰስትር ርኩሳተ ወይጸውሮ ወይወስዶ ወይገድፎ ርሑቀ ወነበረ እንዘይገብር ዘንተ ግብረ መጠነ ክልኤቱ ዓመት ወነጺሮ እግዚአብሔር ላዕለ ንጽሕናሁ ወትሕትና ልቡ አይተተ እምላዕሌሁ ፍትወተ ጠባይእ ወነበረ ዝንቱ አብ እንዘይጸመድ ወይትጋደል ወይገስጾሙ ወይሜህሮሙ ወያጸንዖሙ ለመርኤቱ ውስተ ሃይማኖት ርትዕት 12 ዓመተ ወአዕረፈ በሰላም ወስብሐት ለእግዚአብሔር ኪያነኒ መሐረነ በጸሎቱ ወበረከቱ ያሃሉ ምስሌነ ለዓለመ ዓለም። ሰላም ለገብርኤል እንበይነ ጽድቁ ወሃይማኖቱ እንተደለወ ይሰመይ ለአረጋዊ በከመ ትንቢቱ በግብረ ትሕትና ወፍቅር ከመ ያደክም ኃይለ ፍትወቱ ኮስተረ አብያተ ማይ መጠነ ዓመታት ክልኤቱ እንዘ ሊቀ ጳጳሳት አብይ ወክቡር ውእቱ። ወበዛቲ ዕለት አዕረፈ አብ ቅዱስ አባ ዘካርያስ ኤጲስቆጶስ ዘሀገረ ሰሃ ዝንቱኒ አብ እምውልደ ጸሐፍት ወአቡሁሰ ሀዲጎ ጽሕፈተ ተሰይመ ቀሲሰ ወስሙ ዮሐንስ ወሰበ ልህቀ ወልዱ ዘካርያስ ተምህረ ትምህርተ ወጽሕፈተ ወጥበበ በጽር ወዘሮማውያን ወዘህገ ቤተ ክርስቲያን ወነስኦ ሊቀ ሀራሁ ለንጉሥ ወሴሞ ጸሐፌ ውስተ ቤተ ንጉሥ ወኮነ ለቱ አርክ ወጽሕፈቱ ዘስሙ አብጠልማዎስ ዘኮነ መኮንነ ላዕገረ ሀገረ ሰሃ ወእሙንቱ ተሰናአው ከመ ይሁሩ ሀበ ገዳመ አስቄጥስ ወይኩኑ መነኮሳተ ወበውእቱ ጊዜ በጽሐ ሀቢሆሙ አሐዱ መነኮስ እምደብረ አባ ዮሐንስ በገዳመ አስቄጥስ ወተሰናአው ከመ ይሁሩ ምስሌሁ ወሰሚዖሙ መኳንንት ዘንተ ከልእዎ ሀዊረ ወእምድኅረ ህዳጥ መዋዕል ርእዩ ራእየ በከመ ይቤሎሙ ለምንተ ኢትፌጽሙ ብፅዓተ ዘበጻእክሙ ለእግዚአብሔር ወተንሥኡ ሰቢሃ ወወፁ በህቡእ ወእሙንትሰ ኢየአምሩ ፍኖቶ ወአስተርአዮሙ አሐዱ መነኮሳት ወመርሆሙ ወአብጽሖሙ ሀበ ደብረ አባ ዮሐንስ ዘገዳመ አስቄጥስ ወሰበሰሙ መኳንንት ኅብረቶሙ ወተሰናአው ከመ ይንሥኡ መጽሐፈ መልእክት መሃበ ንጉሥ ከመ ይትለአኩ ወያውፅእዎሙ እምደብር ወዘርወ ምክሮሙ እግዚእነ ሎቱ ስብሐት ወሰበ መንኮሱ ተጸምዱ በተጋድሎ ብዙሃ ወፈድፋደሰ አባ ዘካርያስ ወበውእቱ መዋዕል ኮኑ አረጋውያን አባ አብርሃም ወአባ ገአርጊ ይመጽኡ ሀቢሁ ወይቤሎሙ ወያጸንዕዎሙ ወኩሎ በምግባሮሙ ወሰብአ ዕረፈ ኤጲስቆጶስ ዘሀገረ ሰሃ ተዘከርዎ ህዝብ ለአባ ዘካርያስ ወጸሐፉ መልእክተ ሀበ ሊቀ ጳጳሳት በእንተ አባ ዘካርያስ ከመ ይሲም ሎሙ ኪያሁ እንዘ ይስእል ወፈነወ ሊቀ ጳጳሳት ሀበ ገዳመ አስቄጥስ ላይካነ ወአብጽሖ ሀቢሁ ለአባ ዘካርያስ ወሴሞ ኤጲስቆጶሰ ላዕለ ሀገረ ሰሃ ሊቀ ጳጳሳትኒ ዘይነብር እደ ላዕሌሁ ወርእየ ኃይለ እግዚአብሔር እስመ ወረደ ላዕሌሁ ወተከለለ ገጹ ዘብርሃን ወሰበበጽሐ ሀበ መንበረ ሲመቱ ተቀበልዎ ህዝቡ በፍስሐ አብይ በከመ ተቀበልዎ ለመድኃኒነ በዕለተ ሆሳዕና ህዝበ እስራኤል ወእምዝ በርሃት ቤተ ክርስቲያን በትምህርቱ በድርሳናቲሁ ወቃላቲሁኒ ጥዑም ፈድፋደ ወሙሉእ ጸጋ መንፈስ ቅዱስ ወነበረ ዲበ መንበረ ሲመቱ 40 ዓመተ ወአስመሮ ለእግዚአብሔር ወአዕረፈ በሰላም ወበረከቱ ተሃሉ ምስሌነ ለዓለመ ዓለም አሜን። ሰላም ለዘካርያስ ኃይለ ሰማይ ምህዋፁ በብርሃን አብይ እንዘይኬልላ ለገጹ እስከ ተፈስሐት ሀገረ ሰሃ ወአባግያሃ አንበርአጹ ለቴዎድሮስ ሰላም ወለጢሞቴዎስ ቢጹ ዘማህደሪሆሙ በሰማይ ሀነጹ ወበዛቲ ዕለት ኮነ ሰማዕተ ቅዱስ አናሲሞስ ሮዱ ለቅዱስ ጳውሎስ ሐዋርያ
وزنت قدوس كنا جبر أرك أدامي لا أحدو بأسي زسمو فيليمونا زب أرومي وزنتو فيليمونا آمنا بأجزينا بأديه لقدوس أولوس سبك بهاجر الرها وأمزنا قد زنتو فيليمونا مهاجر الرومي هبا أنستاسيا أسبانيا ونسأل عليه لزنتو أناسيموس قبرو سيطانس أسهاتو لأناسيموس وأمسنا لبو وسرق نواي زيو وفيليمونا وإمرو كما زيو يكوننا كنانية بسها هذا هاجر الرومي ونبرا ذهية بفقاد إكزابير بسها هذا قدس أولس هواريا وسمع تمرتو وأمن بأجزين إسكوسوس لتو سبهاتو وكون ردو لقدس أولس وبهاتو كون هزن واستلبو لأناسيموس ونقرو هواريا أولس كله زجبرة ويبيلو هواريا أولس يتفره ويتهز ويهزن لبكة وصحافة لتو ملكتها هذا فيليمونا اكزيو وبيئتي هاتي ملكتاتيه وبأنت زنتو أناسيموس ويبيل بملكتو أنا أستبقى بأنت والدي زولتكوا بمواقهتي زوئتو أناسيموس زك أدي مسا يبقى ويزيس لك هي وليتني يبقى أن كل زك أدي مسا يبقى ويزيس لك هي وإيتهي وليته بقاء كنتك ونهو فالنوكوة هذيك توقف كما والدك مني بوز عبس لك أو ثم بوز يفديك لألي رسي وسببتها زنتو قدس أنا سيمو صحاب اكسيو فيليمونا وتفسها بأمينتو ونسها هو قبر لتو بكما عززو حواريا وأفكارو فتفاده ووهابو نهاية وزها متسه ناس آمنتني الله يبيلو أنس كونكو بألا بكريستنا وأمز أستفانو وتميت هبا هجر روها هبا هجر روميا وكنا زيت لأكو لهاريا بأولوس واسكايا جزية سمو وزنت قدوس تسيما كهنا ودسوا هواريات وذكروا بقونا نهومو بسبعة وسبعتو زسمانيا وأحدو بهامسا وسلسو بهامسا وسبعتو يبيلو مكهن نئمان وإتو ومدهرة سامو هواريا بأولس أهازو لزنتو قدس لكا بسات هراهو لنقص ويبيلو وسددو هبا هاتي دسيت ونبر هي زي مهروم لسب يتي دسيت هيمانوتو واتمقومو تمكة كريستنا امدهرة بزه موائل بسها لكاباسات هراهو للنقص حبيئتي دسيت وراقبو لكبس الناسيموس هياو وانزيمي هرامو لسب حيمانوتا زينا يسكريستوس لو تسبهات وعززة يكسفوه مكسفتا صناعه ويصبروا أوقاته وفلسطما سمعه ونسى أكليل السم بمنقس السماوات وسبهات لإكزابير لعلم علم أمين سلام لأناسيموس لباولوس ردو وكما نسى ومبهتا من فيليمونا ردو بسينادو سومو ذكرو السبع حواريات لأكو سبع دسيت بتمهرتو مدهر آمنو وصنو وتسورتو وبتسورتو قياسه فالسماء لسمو وبذات إلى تذكارهم لقدسان أبا أكيوس وأبا غبريل أبا زهاجر اسكندرية وبركاتهم تهل بسم علم علم أمين بسم آب وولد ومنفس قدس هذا أملاك أما أسر وسنيو لكاتيت بذات إلى تذكار رفتو لأكزين ذا أقربكم أهليتا أزيشري إلافا ملة الصمدك زلفا للا أنبت توقف زنديتي مسافا درسيك وزيوس أريك أمبلت وكفا نبيات قدسان وهادات سواكان سمايت وصاركان دناقل عادي ومنكسات هيران باروكو وفأزاتي مكان اسكارغاو لهيكم نوز إسان لزي صحافة بكرتاس ولزا صحافون زي درس لزا أنبوبو لزا ترقومو بلسان حديث ولسان أقالاتيو بأزن منفس بسالة أمو مرام أراجتا كلهم بايسة
هبورا يمهرنا يسوع كريستوس سلام لكم صادقان وسماعي تلاقيكم بذات إلت مؤلاء لك أنت بوجه تجس سألوا كانوا فتاري وكل ساعات بلن الساعة جانا يسا أنمت أملاك كمدر وسمايات أملاك بحر وكليات أملاك كل فترة أملاكم أنت الأبو قدمت أملاكم لنبيات أملاكم لهرات أملاك صادقان وسماعي مهرنا لنا أملاكنا اسم قبراتيك نهنا ويتذكر كل أبسانا مهارنا لنا أملاكنا اسم قبراتيك نهنا ويتذكر كل أبسانا مهارنا لنا أملاكنا اسم قبراتيك نهنا ويتذكر كل أبسانا. سنكاي قدس بالصلاة مساء فاتكا تعال سماهيك ودماء مدريخون نعلة غيرنا لما هبلنا هنا نزبدلنا بدلهم كم زحدقنا لهم بدلنا أبسانا حدقلنا كل غفاة حننا برنا فتنيك أتولنا منقسن حيلن كبرن نزل على المتقين أمين وعدنا بسم الله بناي قدوس جبريل ملاك سلامتا سلام لكم علينا في تنجله بسقا هون تنجله في أدق زاوير بيتا سراويت سلام لك على صغها ونستجره فرابح تسقون بروغي أو ملئت تسقاك زاوير مساغي أو في السيد دش يلك حدياتنا وحد قلنا كافكر وجهي إياس كريستوس من تانا محرة لنا نزل على العالم أمين. هاليلويا تسهلني እግዚኦ ተሳሃለኒ እስመች ያከተወከለት ነፍሴ تسهلني እግዚኦ ተሳሃለኒ እስመች ሃሌሉያ ተሳሃለኒ እግዚኦ ተሳሃለኒ እስመች ያከተወከለት ነፍሴ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ ነፍሳት አግብርቲከ ዋይማቲከ ገብረ መስቀል ብርሃነ መስቀል ተስፋ ሚካኤል ኃይለ ማርያም ወለተ ሕይወት ንግሥተ አዜብ እግዚአ ሐረያ ወለተ ኪዳን ወለተ ማርያም ሮቤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ደለው ህፃናን ዓልና ከምትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይቀደስ መንግስትካ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ ኢሉ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ድንግል ንስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረኻት ዝኸውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ
وسريلاتي لنفسي اسمع بس كلك هللويا وسريلاتي لنفسي اسمع بس كلك هللويا وسريلاتي لنفسي اسمع بس كلك سبحات ووداسي سبحات ووداسي سبحات ووداسي እግዚኦ አይረፍ ነፍሳት እግዚኦ አግብርቲከ አይረፍ ነፍሳት አግብርቲከ ወአእማቲከ ገብረ መስቀል ብርሃነ መስቀል ተስፋ ሚካኤል ኃይለ ማርያም ወለተ ሕይወት ንግሥተ አዜብ እግዚአ ሐረያ ወለተ ኪዳን ወለተ ማርያም ሮብየል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ እስኻ ፃናናዓልና ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕ ስምካ ይቀደስ መንግስትኻ ትምጻእ ፍቓድካ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ኩፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ
أرأيني قصك أرأيني قصك واسمعني قالك نفسي يا سستك هللويا أريني قصك أريني قصك وأسمع عني قالك نفسي حسست سبحات ووداسي سبحات وداسي عيرف نفسات عقبرتك وعيماتك ገብረ መስቀል ብርሃነ መስቀል ተስፋ ሚካኤል ኃይለ ማርያም ወለተ ሕይወት ንግሥተ አዝየብ እግዚአ ሐረያ ወለተ ኪዳን ወለተ ማርያም ሮብየል ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዞና ናጻና ነዓልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሰና ንደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስዎም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወካይበ ናሰበኩ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተለነሙ አግብርቲከ ዋይማቲከ ከመ ነፍሶ ሙያግዝ ውስተ መካን ስዑር ወሀበ ማየ ዕረፍት ወያይብር አንሶ ስጋሆሙ በዘባቲ ሰራዕለት በዘይትየሰብ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለዕረፍት ስልጣን ቦቱ እግዚአብሔር አምላክን ጸልዩ በእንተ እለኖ
ለነፍሳ ግብርቲከ ወአይማቲከ መሃራጊኦ ለነፍሳተ አግብርቲከ ወአይማቲከ መሃራ ወተሰአላ ለነፍሳተ አግብርቲከ ወአይማቲከ ኦ ሁልት እግዚአብሔር አምላኽና ምእንቲ ዝሞቱ ቦታትና ነዴታትና ንኣሕዋትና ንሓትናን ንልምነካን ማልደካን ኣለና ናብ ዝለምለመ ቦታን ናብ ናይ ዘላለም ህይወትን ነፍሶም ዕረፍቲ ክትብ በታ ንትንሳኤ ዝመደብካዮ ዕለት ከዓ ስጋም ብሕብረት ከተተንስበት ዘይሕሰ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳታ አግብርቲከ ወአይማቲከ በእንተ ነፍሳታ አግብርቲከ ወአይማቲከ በእንተ ነፍሳታ አግብርቲከ ወአይማቲከ እግዚኦ ለነፍሳተ አግብርቲከ ወአይማቲከ መሃራ እግዚኦ ለነፍሰ አግብርቲከ ወአይማቲከ መሃራ ወተሰአላ ለነፍሳ አግብርቲከ መገድ ነፍሶም ሓራ ገርካም ዘይምክልኻልን ብዘይክፋትን ሃቦም ስግኦም ከዓ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳታ አግብርቲከ ወአይማቲከ በእንተ ነፍሳታ አግብርቲከ ወአይማቲከ በእንተ ነፍሳታ አግብርቲከ ወአይማቲከ መሃራ እግዚኦ ለነፍሳተ አግብርቲከ ወአይማቲከ መሃራ እግዚኦ ለነፍሳተ አግብርቲከ ወአይማቲከ መሃራ ወተሰአላ ለነፍሳተ አግብርቲከ ወአይማቲከ ወንዘ ተአስእሴተ ሰናየ ዘአይነ ይረየ ወእዝነ ይሰምዐ ውስተ ልበ ሰብእ ዘይተሃለየ ወኢአርገ መጠነ አስተዳለወከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም
ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መጎሰ መስቀል ወሀብተ ረድኤቱ ወትረይራ ቅምኔ ወምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናብ ፍቁር ወድኺ ጸሊልናን ለምንልና ኃጢአትና ከሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘላለም ዓለም
ተሳሃለነ ሰላም ለኩልክሙ ምስለ መንፈስከ ኦ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሩዛት መያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ ኣንትኹም ሰምዓ ዘሎ ኣዛንኩም ጽዋትዮም ዘለካዮም ንኣና እውን ከማኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ለሰሚዐ ወንጌል ቅዱስ በየማንከ በአልባሰ ወርቅ ወጽፍት ወሁብርት ስምይ ወለትየ ወርእየ ወአጽምይ እዝነኪ ወጥቀም
አልባሰ ወርቀ እጾፍት كل جزية دما قرب لنا بمنفس كامرحنا بحيل دقفنا قبرنا حديقة تعرقنا كم محرت كامبر كم بدلنا يتخدنا ودس مودات تتصبق أي مودات كلنا تصبق لنا نعلم سلام نزازل لنا أي هجر سلام نهجرنا نهزبنا نقراب تنام من قنا سلام هبنا إذا كل نري أزلنا نسمع زلنا حماق نقرما بتصبق أير لنا إن بتزن الجار قالدما نعنا إمو زيابير أملاخنا كم قال كاخ نبر كان قال كات عزيزنا خن مالا لسخارد عنا نبسات عقبرتك وعماتك قبر مسكال برهان مسكال تسفى ميكائيل هاي لماريام ولت هيوت نقص عزيب اجزي أهريا ولت شدان
ولت مريم روبيل نفس كلهم سماعات إرترانا نفس عرب تابلنا حزنان دمات أنا نعلنا كم تنهوري أزمهر كيوم أب سمايات نبر ربنا ندبلنا نسوع كلنا سمايات نبر ربنا سمكاي قدس منقصات مسا كاغم تاب سمايكم لما فريقو لا تنجرانا لما هبن احنا نزودلنا بللهم قم تحدثنا لهم بدلنا وسانا كم كفوات احنا ننبر فتنا يتدكونا منقصين حيلين كبر زلالم نتكيمو امين وزت يا مريم بناي قدوس كبريل ملاك سلام تا سلام لكم حلنا خيد انقلفي سقافون انقلفي عدي جابير سواءت قويتا سراويت سلام لكم مسخي كاب انس برختيخي فكرسهم برخيو او ملئت تصقا يا بير مساخي او فستي دس بلكي حتياتنا سريلنا نفتو ودخ يسوع كريستوس منتانا محرات لمن لنا امين وانجيل منقصو صدقو زاوفن اوفيكوك انس سمايات قريبا لامو منون تنسحون أولو جيريس أو ويتها وانجيل قازن نجر قال بارك نخبر منقصو نزل عالم كبر مسكانا نعيخون وانجيل لقاس معرف حادي كاب قصري 46 كساب 56 مريم دما بلت نفسين እግዚአብሔር تعبيو منفسي كأب أملاخي بتمدحن يباهي بلو وردت باريعو سلزرعية حيال عبي نجر قر لإيمو سمو قدس يو انه كاب حج كلهم ولدو بصيتي كلن ايام محرت وينتهم زفرون ولدو ولدو ينبر حيلي بقول سمو قبره نخرعات بحساب لبهم زروم حيالات كاب زفاهم تماوردهم نتواردو خال علبلهم نتميات بصبو نقرات قبهم نهابتاماتون ترائدهم سددهم كم تنبوتاتنا أبراهام النزار انز نقرهم كسعزل علم محرتنا ذكره نإسرائيل باريعو تقبلو مريم أساس سلسور حزعكل مسعى الرحات دحار كعا نبيتات ملسات كبريت النبيات حنت قال كابت ودقسي سماي مدرين كحل فقل البلك وستندك مزامرتو نعم من قال قدوس وانجيل آمين قال قدوس وانجيل تسألك اليوم مدرك هاليلويا أقوت يتسبحت نعرق لك مهاري وترك سبوه منو كماك اجزيو منو كماك لزب انتياله سمعي ورد كنزيو منو كماك سلام قالك وصدق كنانيك اجزيو منو كماك استراك لنا نعقتك لزبيرانو استتمك أقوت يد سبحات رجلك هاري ودرك سبوه منو كماك اجزيو منو كماك لزبن ديانه سماي وردك اجزيو منو كماك سلام قالك وصدق كنانيك اجزيو منو كماك استرايك لنا نعقتك لزبيرانو
واستتمك أقوت يدسنا رجلك نهاري وادري ሰላም ቃልከ ወጽድቅ ወነኒ እግዚኦ መኑ ከማከ አስተርአ አይከለ
كان
معليت ملاك تتقبلك تقبلنا صلاتنا لما أنا كله جابير أملاكنا سخات رئيو سخات تقبلو سخات سمعو قبرلنا سميع خادمة مودعتنا زصبق حرتكا زورت قبرلنا نعالم سلام نزازلنا يهجر سلام هجرنا نهزبنا نقرابتنا منقنا سلام هبنا جب علمنا زل حمام دما اسخار حقلنا خوسم حرتك على أخلنا ترخيب زل مدهانيت خم بللنا كله خمز باس أحد ما قبرلنا نزب هجرنا نبكوا بينا نزلو وقئن ورا وقئن شجرين مكران طميتن سمعن كرتتن سدتن برستن عنوتن دما كل نجار جابير أملخنا نسخة نبصبو قيرلنا سلام هبنا نتوان بحالن قطمية زقرف زلو جابير أملخنا نسخة إدكا إد برخة زرق حلهم طميام زلو نسعيهم أبچنك إما كرا زلو مسترف طرلهم نخلهم زعرفوا من نسخة ورسلهم نخلهم أكالهم زقود لدما جابير أملخنا نسخة أسلم زنن حماما مفوس سقايا مقلل إجابير أملخنا كابدينا قدس رنجل مريم بركات رجيت فلنا نفساتا أقولتي قائمتك قبر مسكال برهان مسكال تسوى ميكائيل هايل مريم ولتهي وات نقصت أزيب إجزي أهاريا ولتشدان ولت مريم روبيل نفس كلهم سماعتات إرتراني نفس عرفتها بلنا أب حزن زلو كلهم دما نسخة أصاننا علنا كنتنا هوريا الزمهر كايوم أب سماعت نبرابونا ندبلنا نسوى كلنا سمك يقدس من صلاة عليك مجرنا احنا نزودنا كفاد احنا نمبر فتنا من قسن حيلين كبرن زلالة ما كان وزت يا مريم بنا قدوس كبرين بنا سلام تاسر حلنا خدن قلي خيب سقاهم رجابير توات كويتا سراويت سلام لكم سخي كابان السبرتي خي فركر صوم رقم تسك جابير مساخي وأفسد الدس بالك حتياتنا صار لنا نفت ود يسوع كريستوس من تانا محرت لمن لنا امين
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርቡን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ንካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኽም ከናሕስየሎም ዝልምኖ ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካያ መርዓዊያ ኣብ ዝመፆ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካብኡ ስጉኡ ክብላዕ ፍፁም ምግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋና መንፈስናን ትፉስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኣብ ርእስዛ ከውሒ እዚኣ ንቤተ ክርስቲያን ከህንፀየ ናይ ሲኦል ኣፍ ደገታት ኣጋንንት ከጥዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበካ ያ ምድሪ ዝኣስርካዮ ኣብ ሰማይ ዝተኣስረ ከውን ያ ምድሪ ዝፈታሕካዮ ድማ ኣብ ሰማይ ተፈታሕ ከውን ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ተፈትሑና ጻብ ዝወፁ ንኾነ ሓፂን በደለኛም ዝኾን ክባቢ ቃል ባሪኻውን ተፈትሑ ይኹን ብፍልጠትን ብዘይፍልጠትን ተበደሉ ወጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ኣሓተይን ኣፅኒኻ ሓልዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾንኩ ናይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑና ጻብ ዝወፁ ንኾነ ሓፂን በደለኛም ዝኾንኩ ክባቢ ቃል ባሪኻውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘላለም ሂወት ብርሃንካ እውን ኣብርሃሎም ጎይታ ኩሉ ሓጢኣቶም እውን ንሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣት ይስርየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልናካ ሕደገልና ስለየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ግበረና ንኩሉ ዝኻን ፍትሓዮም ሓጢኣተኛ ዝኾንኩ ንዓይና ኣገልጋሊ ኢኻ ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ነዊሕ ዘመናትን ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና ጎይታ ንመራሕቲ ሃገር መመሓደርትን ፍርሓት ስምካን ምስተውዓልካን ጥበብካን ንመላእዮም ጎይታ ንሊቃና ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጉስትን መዘመራንን ደናግልን መነኮሳትን ርዳእን ጠዋርን ዘይብልን ዘኽተማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለዎም ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳታ ግብርቲ ከዋይ ማቲከ ገብረ መስቀል ገብረ ብርሃነ መስቀል ተስፋ ሚካኤል ሃይለ ማርያም ወለተ ህይወት ንግስቲ ኣዜብ ጊዜ ሃርያ ወለተ ችዳን ወለተ ማርያም ሮቤል ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንበልናናም ካብ ኩሉ በደልን መርገምን ካብ ኩሕደትን ካብ ሓሲኻ መሓለም ጋዝና ድሕነና وحدة برخصة مسكحة لوت هيمانة مسارة ماويان كام صنبارة دحننا او غويتا سببن حيل اللب المستوى علينا يمرون هابنا كل ساعة كاب زفتاتنا كل قبر سيطان كاب حج خصاب نزل عالم هتي من من الحق برنا غويتا فقار كان كان كل ساعة نفس ما هابنا سمناوس كلهم كل ساعة سمعتاتن أمن قصة سمعت أما صحفه وصحف لنا بغويتانا يسوع كريستوس مسؤول سنفس كل سن مسكانا سلطان بوزلك لهم كل ساعة نزل عالم عالم آمين
እግዚአብሔር አምላክና ለመላእክትና መላእክትና ኣጋእዝትን ስልጣናትን ኪሩቤልን ሱራፌልን ነትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዕል ዝኾንካ ኢኻ ንትሑታት ካብ ምድሪ ዘተንሳእኻዮም ኣብ ሰማያት ድማ ዘለዓልካዮም ንስኻ ኢኻ ማእለያ ብዘይብሉ ብዙሕ ምሕረትካ ንመድሓንና መገዲ መራሕኻና ወመሓርን መፍቀር ሰብን ምስጢር ቅድስናኻ ክንፈልጥና ኣናንን ዝባኻ ብፍቃድካ ለበምካና ቃልካ ጎርሚዩ እዚ ዝሰርሐኸና ክብዲ ድማ መስግን እዩ እግዚአብሔር አምላክና ለማን መፍቀር ሰብ ለማንና ተቀበል አበደራች ቅድስናኻ ክንኣቱን ብቕነት ሃይማኖት ኮይንና እታን ኣገልግሎትካ ዝተሰርሐት ምስጢር ቃላትካ ክነንብብን ብቕዓት ግበረና ግብሪ ሓጢኣትን ርኩስ ሕልናን ካባና እተርሕቕ ብርሃን ጎይትነት ካብ ረሃድና እሳታውያን ክቐርብዎ ዘይኽእሉ ዝበልዕ ሓዊ ሃብቲ መንፈስ ቅዱስ ሓድረልና ከመይ እኩይ ሕልና ዘነድድን ዘጥፍእ ንሱ እዩ ንዒንቲ ልባትና ፍልጠት ትሃብ ከናፍርና እውን ካብ እኩይ ነገር ሓሉ ሰላም ሃበና ፅድቂ መሃረና ልብስና ፈውሲ ሕማምናን ናይ ፍጥረትና ሓኪም ንስኻ ኢኻ እሞ ነዚ ቅዱስ ምስጋና ምስጢርካ ብቕዓት ግበረና ኣብ ሰማያት ዘሎ ሰናይ መዓዛ ከምዝብል መስዋእቲ ብዘይነውርን ርስሓትን ምእንቲ ከነቕርበልካ ኩሉ እኩይ ሕሊና ኸባና ኣርሕቕ ብብዝሕ ምሕረትካን ሳሓልኻን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅምካ እታን ነብስን ስጋን እትወግእ ፍትወት ኣርሕቐልና ንኣኻ ምስ ለዋህ ሰማያዊ ኣቦኻን ምስ መሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርገልካ ኣለና ንዘለኣለም ዓለም ኣሜን ولعل እግዚአብሔር ኣምላኽና ንመድሓንና ነዚ ዓብዪ ምስጢር እዚ ዝምሃርካና ንሕና ትሕታት ባሮትካ ብቅዱስ መሰዊኡ ኢኻ ኣገልገልቲ ክንከውን ዘይብቕዓት ክነስና ፀዋዕኻና ንስኻ ኢኻ ወምህርና ነዚ ኣገልግሎት እዚ ስርዓት ቅዳሴና ፍርድኻ የውድቐና ኣብዚ ቅድሚ ዓብዪ ጎይትነትካ ነቕርበልካ መባእ ምስጋና ውዳሴን ዕብየትን ተድላን ዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ኣወሃብ መድሃኒት ፀጋ ትልእኽን እግዚኣብሔር ነፍሲ ወከፍ ኣብ ኩሉን ብኩሉን እትገብርን ኣብ ጎይታ ኣመሃና ኣብ ቅድሚኻ ቅብልቲ ከምእትኸውን ግበረልና ኣብ ጎይታናን ኣምላኽና ንልመናካን ንማልደካን ኣለና ንህዝብኻ ብምኽንያት ሓጢኣቶም ብፍላይ ድማ ብዓይ ብሓተ ባሪኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ፅንዓትን ዝግብኦ ምስኡን ምስ መንፈስ ቅዱስን ማዕርም ዝኾነ ማሕወይ መንፈስ ቅዱስን ሎም ኩሉ ሰዓን ዘለኣለም ዓለም ኣሜን ሃሌሉያ ኣነስ በብዝሕ ማለትካ ቤትካ ክኣትየ ንዓኻ ብምፍራህ ኣዳራሽ መቕደስካ ክሰግድ እየ ጎይታየ መህልል ኣፈይ ስለዝሰማዕኻ ንብምሉእ ልበይ ክግዛእልካ ኣብ ቅድሚ መላእኽትካ ክዘምረልካ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ፅድቂ ይለብሱ ጻድቃንካ ብሓጎስ ደስ ይብሎም ብትምዕዛት ነፅገን እሞ ነፅርቲ ሓፅበኒ ካብ በረድካ ዝዕዱ ካብ ራስያ ኣንፅሓኒ ካብ ሓጢኣተይ ድማ ሕፀበኒ ኣንፅሓኒ ካብ ዝተሰወረና ኣንፅሓኒ ንባሪኻ ካብ ባዕድ ኣምልኾ ኣድሕነኒ ሰማይ ሕውስ ሃብከዮም ደቂ ሰብ ሕብስቲ መላእኽቲ በልዑ ኣዳወይ ብንጹሓት ዝበልሆ ጎይታየ መሰውኢኻ ድማ ኣውድ ኣለኹ ኣብ ድንኳንካ ዘርክቡ መስዋዕት ሰዋ ኩሉ በልኩሉ ኣብ ቅድሚ እቶም መከራ ዘፅግቡኒ ማዕዲ ሰርዓ ከለይ ንርእሰይ ድማ ብዘይተቐባእኻ ፅዋዕኻ ፅንዑ እዩ ይርዎ ከዓ ፅዋዕ ህይወት ተቐበልቲ እግዚኣብሔርካ ፅዋዕ ቤት እግዚኣብሔር ነዊሕ ዘመን ምእንቲ ክነብር ብኩሉ ዘመን ህይወተይ ብሕረትካ ይስዓበኒ ኦጎይታ ኣድሕን ኦጎይታ ቃንዕ ኦጎይታ ኣድሕን ኦጎይታ ቃንዕ ኦጎይታ ኣድሕን ኦጎይታ ቃንዕ ናብን ወልድን መንፈስ ቅዱስን ዘለዓለም ዓለም ኣሜን ክብሪ ጎዳር ኢየሱስ ብርሃን
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽልለላን ዝቅድሰላን ዛዕለ እዚኣ ክንደይ ተፈሪሃ እዛ ሰዓት እዚኣ ክንደይ ተስደምም እያ ሰላም እግዚአብሔር ምሳይን ምስ ኩልኹም ምን ትኽሉ ብጽሞናን ብፍርሃትን ቁሙን ጸልዩ ኩሉ ዘገብራ አከብር ሰንበተ በእግዚአብሔር ይፈልጠኒ ሕዝቡ ዘገብራ ወዘያከብር ሰንበተ ቁርባን ይሰደድ እንዴተ ሰማያዊ ንጉሠ ሥጋ ወመንፈስ ሐዋርያት ባብጠሊሶሙ አንቲ ውእቱ ህብስት ዘወረደ ሰማያት ወሃብ ሕይወት ለኩሉ ዓለም ወጎይታ ነቲ ቁርባን ዝናኻን ዘቕረቡን ምእንቶም ዘምፁን ዘክር ንኹሎም ኣብ ሰማያት ዘለዓሶም ኣብ ብምዝበለ ጸድማ ብዛዕለ እዚኣና ባኻ ዘምፃልካ ባሪኻ ተቐበለሉ ቅርባን አብየል ጻድቅን መስዋዕት አበና አብርሃምን ካብታ መለክያ 2 ሳንቲም ከም ዝተቀበልካ ከምኡ ብዙሕን ውሕድን ሕቡን ግድን ዝኾነ ናይ ባሮትካ ምሆም ተቀበል አባይቶም ካብ ኩሉ ሰናያትካ ምላእ ቅዱስም ካብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ድማ ዘክሮም በዝውን ንዘለዓለም ኣይትሕደጎም ኦ ጎይታ ገጽካ ደለኹም ናትካ ገጽ ደለኹም ገጽካ ካብ ምለስ ተቆጢዕካ ድማ ካብ ባልያኻ ይትፈለየ ረዳኹንና ይትግደፈና አምላኸይ መድሓኒኒ ካብ መሸለላ ይትበለኒ አውሎጂዮስ ቲሪዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንቶስ ባልማማቶን አላቲኔና አሜን ክርስቶስ አምላኽና እዚ ሕብስ እዚ ንስርየት ሓጢአት ዝኻም እንትኸውን ብሓቂ ብየማንካ ዕተቢልካ ወንባርኽ ብሓይልኻ ቅዱስ መንፈስካ ጽንዕ እዚ ሕብስ እዚ ንስርየት ሓጢአት ህዝብኻ ይኹን አሜን። ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ ቦፍታን ብሽቱን ከም ዝገነዘኻ ከም ዝተመርካሎም ከምኡ ስመረልና አሜን። ካብ እግዚአብሔር አብ ስርየት ሓጢአት ንምርካብ ዝቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር አምላኽና ኣብ በረኻ ቁርባን አብየል ዝተቐበልካ ንሁን ኣብ ውሽጢ መርከብ የኤልያስ አብ ቀርሜሎስ ዳዊት አብ ዓውደንያ ያብሻዊት አብ ቤተ መቅደስ 2 ሳንቲም ከም መበለዝ ተቐበልካ ከምኡ ናይ ሓጢ ባርያኻ መባእን ቁርባኑ ተቐበል በጂ ሓጢአቱ በዚ ዓለም ዝመፅን ሰናይ ወጋ ፈደየሎምን ኩሉ ሰዓን ንዘለዓለም ዓለም አሜን። እግዚአብሔር ይርእየኒ ወአልቦ ዘይሃጣኒ ውስተ ብሔረ ስዑር ህየ ይሃድረኒ ወሀበ ማየ ዕረፍት ታጽነኒ ሜጣለ ነፍሴዮ መድኃኒ ፍኖተ ጽድቅ በእንተ ስመ ዚአሁ እመኒ ሆርኩ ማእከለ ጽላሎተ ሞት ይፈርሆ ለእኩይ
اسمع أنت مثلي بترك وقستامك مانتو قسساني وسرايك معدة بقدمي بأنصاري هم للي ساقيوني وأصحاتك بكبرسية ጽዋዕከኒ ጽኑ ያረዊ ምህረትከ ይትልወኒ በኩሉ መዋዕለ ሕይወትየ ከመ ታንብረኒ ቤቶ ለእግዚአብሔር ለነዋህ መዋዕል ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ አሜን። ኦ ክርስቶስ አምላኽና ናይ ብሓቂ ጎይታ ናብ ቃና ናይ ገሊላ መፀዋዕኻና መርዓ ዝኸድካ መዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ ኣንፅሓዮ እውን ኩሉ ሳዕን ህይወት ነብስናን ስጋናን መንፈስናን ይኹን ወኣብ ወልዲ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን መላእን ሰናይ ነገርን ህይወትን መድሃኒትን ስለት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ለምን ኩሉ ሳዕን ዘላለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ ብሩኽ እዩ። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ ብሩኽ እዩ። ዘላለም ማዕረን ዝኾነ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓን ዘላለም ዓለም ኣቦታተይን ኣሕዋተይን ምንታይ ነቲ መስዋዕት ዝጸልዩ ኦ እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮን ዘካርያስን መስዋዕትከን ተቐበለ መስዋዕትከን ቁርባንከን ይቀበለልካ ንበል አቡነ ዘበሰማያት ሰማያት ዝነብር አቡና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ሃይለት እንጀራና ሎሚ ሃበና ንሕና ዝበደሉና በደሎም ከምዝሓርግናሎም በደልና ናብሳና ሓደገልና ካብ ክፉ ኣድሕነና እምበር ካብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ብስጋኸ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበ ነፍሲ ብርኽቲ ኢኺ ብለማህፀንኩም ተጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ንኻድገልና ናፍቅር ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኦ ኣበይ ቀሲስ ንባሕትካ ቅዱስ ገጽ ጸሎትካ ዘክረኒ እግዚአብሔር ንኽነትካ ሃልዋ መስዋዕትኻን ቁርኣንካን ብብሩ ገጹ ይቀበለልካ ጎይታ ከተድሕነን ንስመር ንበል ሰለስተ ጊዜ ጎይታ ንኸደነ ንስመር ጎይታ ንኸደነ ንስመር ጎይታ ንኸደነ ንስመር ሓንሳብ ኣብዚ ዘለናዮ ብፍርሃት እግዚአብሔር ደው ንበል።
بكم أحزاب بزمتنات مهرته العلينا ومنفس قدوس لا كل ريزنا يا تلام اليانا እግዚአብሔር መሐሪ ሰናይ ነገር ንዝገበረልና ይቅረባል እግዚአብሔር አቡነ ጎይታና አምላክናን መድኃኒናን ኢየሱስ ክርስቶስ ተመስግኖለና ሰዊርና ረዲናን ይሐልዩና አቅሪቡና ተቀቢልናን ተማዕቂብና ናጽኒዕና እንክሳብ ሳዕዝያውን ኣብፅሕና ይሕጅውን በዛ ቅዱስ ዕለት እዚኣ ምኩሉ ዘመን ህይወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንለምኖ ኣዝየ ኩሉ እግዚአብሔር ኣምላክነ ጎይታና እግዚአብሔር ኩሉ ተሕሳበኑ ጎይታና አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን እንተ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና
سلا تصور كنا زردا كنا زحل كنا نبخون سلا زغرب كنا زتقبل كنا زعقوب كنا زصنع كنا كسب ذا ساعات يوم زبطح كنا نمسكنا كالنا واستبقوا كما يمهرنا እግዚአብሔር ወይስሐቅ ላዕሌነ ወይትወከብ ጸሎተ ወስእለተ እምነ ቅዱሳን በእንቲአነ ዘይሰኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወዘይሴኒ ወይስረይ ለነ ኃጣውኢነ مفكر سب سلازن لمن كالنا كام حرت كون دلنا نزا قدس على زيان كل زمن هيوتنا ناخا بمبراب بصم سلام كن بصم هبنا كل قناة كل مكران حبون كل زخنا كل قبر سيطان مخرق فاسبات من العال سلام وقيتا خبارح كاب كل حزب خاونا رح كاب زوريا قدوس تابزونا رح قطع من زحيشم كل نقر أزلنا ثمانين عنكر بيتهم كل حي زلاخ من رقب سلطان صاحب كنا نسخة يا خام وخاف كل خبار هنا نبلها نبلا فتنا يتتونا عدو الدخاق ويتانا نبلخنا مدحنا يذكر سوس من تفقر سبيل بزقوا بروم حرتين غلتان مساخا مع محمد مزخنا منفس قدس المسقانا كبر صنعات موزلك هذا من كل ساعة نزل عالم عالم آمين سلام لكلكم مثل منفسك حدش كل انزحز እግዚአብሔር አቡን ጎይታናን አምላክናን መድኃናን ኢየሱስ ክርስቶስ ይልምና አለና ልዕሉ ሁሉ ዝኾነት ሓንቲ ቅድስት ቤተ ክርስቲያን ምእንቲ ተመባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሑን ውሑድን ንሕብኡን ጉርን ዘቕርቡ ክቡእ እናደለዩ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር አምላክና እዩ በእንተ ለአበውኡ ወቁርባንነ ተንሥኡ ለጸሎት ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣፍቃርና መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ኢኻ ምንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀንና ኣለና ኣብ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋዕ እዝን ገፅካሪ ነዚ ሕብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን ኣንፀሃዮም ነዚ ሕብስቲ እዚ ንፅጋ ዝኸውን ለውጦ ኣብዚ ፅዋዕ እዚ ዝተቐድሐ ኮይኑ ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ንዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማይ ወባኻ ምስኻ ማዕረ ማሕወይ ዝኾነ መንፈስ ቅዱስን لمن كل ساعة نزل على معلم أنبياء بمثال ثلاثة معاد ثلاثة ليتين تنبر كله مقابر أبو زبر خصح لزانبيرنا لما نمون داوي ونسقها خمس كنزو كما داوي يسيفني كريمو سنكبر بقصانة عرفت كبر كبعب ولد المنفس كل سلخ لمن كل ساعة نزل على معلم أنبياء إذا زابوينا واريا ينبر بسي وستلبو قيمة وبكالة كنعات وسلال إلبسو وإلى منه سجدوا لإግዚአብሔር
ብርሃት ቅድሜከ እግዚኦ ንሰግድ ወንሴብሐከ ናይ ንዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል ንኾይትን መድኃኒትን ንዝኾነት መከራ መስቀልካ ካባና ናይ ሓጢኣት ማዘር ስበተካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሃዋርያት ጥፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግን ሓጢኣቶም ኣይክሕደገሎምን እዩ ዘልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ንፃን ኣገልገልትካ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ኣመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ሕጂ ከዓ መፍቀር ሰብ ካብ ምሕረትካን ልምን ንደልና ኣለና ምእንቲ ዞም ባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰዊእኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መሰረ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፋልጥ ብግብሪ ኮነ ብምዝራብ ወይ ከዓ ፍልጠት ምሳኣን ተበደልናካ ናይ ሰብ ድኻም ትፈልጥ ኢኻ ምቆልዋ ምፍቅር ሰብ ጎይታ ኩሉ ፍጥረት ኒ ሓጢኣትና ስሬት ሃበና ባርኸና ቀድሰና ነፃ ግበረና ንኩሉ ዝኾን ፍትሓዮም ኦ ጎይታ ንብሳታ ኣጉርቲኩ ሃይማኖትከ ገብረ መስቀል ብርሃነ መስቀል ተስፋ ሚካኤል ሃይለ ማርያም ወለተ ህይወት ንግስተ ኣዜብ እግዚአ ሃረያ ወለተ ኪዳን ወለተ ማርያም ሮብየል ነብሲ ኩሎም ሰማዕታት ኤርትራ ዕረፍ ንዓና ድማ ፍራስም ካምላኣና ቅዱስ ፍቃድካን ፍፃመ ኣፅናዓና ኦ ለዋህ ጎይትናን ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ መልዑል ምስጋናን ክብርና ነቕርብ ኣለና ሰማያ ምዝኾነ ረቦኻን ምሳኻ ማዕረ መሕወይ ምዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን አሜን። እግዚአብሔር ብምሕረቱ ሓደ ክገብረና ምእንቲ ሓድነት ዝህብ ስጋውን ደሙን ሰላም ንልምን ኣሎና በእንተ ሃይማኖትን እናስበው ከመ እግዚአብሔር ይሃበነ እንቲያ ሃይማኖትን በእንተ ማህበርን እናስበው ከመ እግዚአብሔር እስከ ፍጻሜ ህብረት መንፈስ ቅዱስ ይቀበነ እግዚአብሔር በእንተ ትዕግስት ነፍሳት እናስበው ከመ እግዚአብሔር በኩሉ መንዳቤነ ፍጻሜ ትዕግስት ይጸግወነ በእንተ ነቢያት ቅዱሳን እናስበው ከመ እግዚአብሔር ምስሌሆሙ ይሁልቆነ በእንተ ሐዋርያት ላይቃን እናስበው ከመ እግዚአብሔር ይሃበነ ናእምር ከመ እምንቱ አስመርዎ ናስመር ከመ እምንቱ አስመርዎ መክፈልቶሙ ይክፍለነ በእንተ ቅዱሳን ሰማዕታት እናስበው ከመ እግዚአብሔር ይሃበነ ንፍጽም ሸሃ ግእዘ በእንተ ርእሰ ሊቃነ ጳጳሳት አባ አንጦኒዮስ ወብፁዕ ሊቃነ ጳጳሳት አባ መቃርዮስ እናስበው ከመ እግዚአብሔር ይሃበነ ሸዋሆሙ ለነዋህ መዋዕል በልቦና ያርትዑ ቃለ ሃይማኖት በንጹሕ ንበለ ነውር እስመ እምንቱ ቋሚሃ ለቤተ ክርስቲያን በእንተ ቀሳውስት እናስበው ከመ እግዚአብሔር ያስተስልም እኒሆ መንፈሰ ክህነት ጻሂቀ ወፍርሃተ ዚአሁ እስከ ፍጻሜ ይጸጉ ወጻምኦሙ ይትወከብ በእንተ ዲያቆናት እናስበው ከመ እግዚአብሔር ይሃቦሙ ወርዋፀ ፍጹመ ይሩፁ በእንተ በቅድስና ይቅረቡ ጻምኦሙ ወፍቅሮሙ ይዘከር በእንተ ንፍቀ ዲያቆናት አናጉንስጢስ መዘምራን እናሰበቁ ከመ እግዚአብሔር ይሃቦሙ ጻድቃ ሃይማኖቶሙ ይፈጽሙ በእንተ መበለታት ማዕስባት እናሰበቁ ከመ እግዚአብሔር ይስማዕ ጸሎቶን ከድፋደ ጸጋ መንፈስ ቅዱስ ይጸግቦን ውስተ አልባቢሆን ወይትወከብ ጻምኦን በእንተ ደናግል እናሰበቁ ከመ እግዚአብሔር ይሃቦሙ ድንግልና ወይኩኑ ለእግዚአብሔር ውሉደ ወአዋልደ ወይትወከብ ጻምኦን በእንተ እስተአግሳን እናሰበቁ ከመ እግዚአብሔር ይሃቦሙ አስበ ትዕግሥቶሙ ይንስኡ በእንተ ህዝባውያን መሃይምናን እናሰበቁ ከመ እግዚአብሔር ይሃቦሙ ሃይማኖተ ፍጹመ በንጹሕ ይጠቡ በእንተ ቤተ ክርስቲያን እናሰበቁ ከመ እግዚአብሔር ይሃቦሙ መክፈልተ ሰናይ ወጽበተ ዳግም ልደት በስርየተ ኃጢአት ወበማይደመ ቅድስት ሥላሴ ይትመሙ በእንተ መፍቀሬ እግዚአብሔር መርሐ ሀገርን እናሰበቁ ከመ እግዚአብሔር ብዙሃ ሰላመ ይጸጉ በማእከሌሃ በእንተ መኳንንት እለ በስልጣናት እናሰበቁ ከመ እግዚአብሔር ጥበበ ወፍራተ ዚአሁ ይሃቦሙ በእንተ ኩሉ ዓለም እናሰበቁ ከመ እግዚአብሔር ያቅድም ሀልዮ ወይሀልል አሐዱ ጻሂቆ ዘይስየኒ ወዘይህይስ በእንተ እለ ይነግዱ በባሕር በየብስ ወበአየር እናሰበቁ ከመ እግዚአብሔር በየማነ ሳህል ይምሮሆሙ ወያግብኦሙ ሀበ ማኅደሪሆሙ በዳሂና ወበሰላም በእንተ ርሁባን ወጽሙዓን እናሰበቁ ከመ እግዚአብሔር ይሃቦሙ ሲሳዮሙ በለዕለቱ በእንተ ሕዙናን እናሰበቁ ከመ እግዚአብሔር ይናዞሙ ፍጹመ በእንተ ሙቃሃን እናሰበቁ ከመ እግዚአብሔር ይፍትሖሙ ማሰሪሆሙ
በእንተ ጽዋና ሰበቁ ከመ እግዚአብሔር ይሜጦሙ በሰላም ውስተ ብሔሮሙ በእንተ ሱዱዳና ሰበቁ ከመ እግዚአብሔር ይሃቦሙ ትዕግስተ ወትእምርተ ሰናይ ይጼጉ ጻማሆሙ ፍጹመ በእንተ ህሙማን ወድውያን አሰበው እግዚአብሔር ፍጡነ ይፈውሶሙ ወይፈኑ ሳሂለ ወምህረተ ላዕሌሆሙ በእንተ ለኖሙ ቅድስት ቤተ ክርስቲያን አሰበው እግዚአብሔር ይጸግዎሙ መካነ ዕረፍት በእንተ እለ አበሱ አበዊነ ወአሃዊነ ወአሃቲነ አሰበው እግዚአብሔር ይትቀየሞሙ ናህየ ወሳሂተ ሀቦሙ እማቱ በእንተ ዝናማት አሰበው እግዚአብሔር ይፈኑ ዝናማ ሀበ ዘይትፈቀድ መካን በእንተ ማያት አፍላግ ናሰበከም እግዚአብሔር ይምላ ቺያሆን እስከ መስፈርት ወአቅም በእንተ ፍሬ ምድር ናሰበከም እግዚአብሔር ያባ ፍሬሃ ለምድር ለዘር ወለማይረር ወለኩልነ ለበጸሎት ንስእል ወናሰበኩ በመንፈስ በሰላም ይክድነነ ወይጸግወነ ወያብረህ አይንተ አልባቢነ ንቅረብ ወንስአሎ ለእግዚአብሔር ከመ ትሰጥዎ ጸሎተነ ይትወከል نتنسى كمنفس قدس كملبون الله وزبقون وكمسي مزيعو ونتعنت بمسرة نبيات وواريات نقرب ونسأل لجابير أملاكنا كما تسدعو صلاتنا يتوكف سلام لكلكم
ملاخنا باجي اب قدميا دويلو ملته ጸጋ ተሐጎሲ ደስ ይበልኪ ባይ በልክ በላ እግዚአብሔር ምሳኺዩ ንስኺ ኸበነ ዝበረኽቲኺ ስኹን ብሩኽዩ ናብ ክርስቶስ ወድኽ ለምንልና ኃጢአትና ወሓትገልና لكل ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ በኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ በኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ በኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ አብ ወወልድ ወመንፈስ ቅዱስ በኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም آمين ቀሲስ ቅዱስ ዘክረኒ እግዚአብሔር መስዋዕትኻ የምእዝ መዓዛት አንክነትካ ብጽድቂ ይሓሉ ናይ ተመበሩ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን አሮን ዘካርያስን ከም ተቀበለ ይቀበለልካ ይፍቲ ተዘከረን አብየ ቀሲስ በጸሎትከ ቅድስ እግዚአብሔር መስዋዕትኻ የምእዝ መዓዛት አንክነትካ ድማ ይባረክ ከም ተመበሩ ክርስቶስ ቤተ ክርስቲያን ዘለው የመልክ መስዋዕት መልከ ጸደቅን ዕጣን አሮን ዘካርያስን ከም ተቀበለ ይቀበለልካ ይፍቲ ቅዱስ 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 እግዚአብሔር ጸዋት ፍጹም ለሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ በኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ በኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ በኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ በኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም አሜን ሁሉን ጎይታናን
أملاقنا مدحنينا يسوع كريستوس يفرون بخلت وجن دنجل محضر منفس قدوس كاب زخنات كاب قدس دنجل مريم ولاد وزي من زبلة كم تبقى أولوز بولوغ سب حدش مساس تليفون الأختهار يا أولوز نفسه إبراويان عرفت شعته فقد حدا سبع ستة شدشتان نفسه برومي عرفت شعته فقد حدا ستة شدشتان أنا بزح وهي زيبا تخصط أينا بلبي كم زلوني حلناي بمنفس قدوس يبسكر اللي الله بكريستوس حق إيبل الله هاي حسوني أنا برأسي من أنت توم بسجا أحواتين أزمادين وجوز كوينة هاب كريستوس كفل لمدله دك إسرائيل يوم ما ولدنتن كبرن كدانن محقاق حقن مقلقال أملاخن تسفان ناتاتهم إيو أبوتات كأناتاتهم إيو كريستوس ون بسجا كاباتاتهم إيو نسو نزل عالم بروح أملاخ لعلو كل إيو آمين جناختهم كاب إسرائيل زبلوا كلاتهم إسرائيلاويان أيكونون مو تقال أملاخ كنت خينو أي ترفن زرئي بيسا سميل كايو أمبر زرئي أبراهام سلزخونو كلاتهم ولود أيكونون مالت التوم ولود تسفى يوم يساق زقصرو أمبر التوم ولود بسقا ولود أملاخ أيكونون التقال تسفى نعمتا خمسة جزيزي آخر متسيه ساراون ودهت والديا إيلو إي أمو إزيت راي أيكونن ربكاون كاب حدا مالت كابونا إسحاق مسأنست كم أوخنا كاب تيج أواعي إمبر كاب جبري أيكونن أمو اتمخر أملاح بمحراي منتي كتنعسي كمتي نياو قبا فتركوني إسحاو جناس ألأخو زبل صحف زلو እቶም ደቂ ግና ከይተወልዱ ከለዉ ጽቡቕ ኮነ ወይስ ክፉእ ከይገበሩ እቲ ዓብዪ ነቲ ንእሽቶ ክግዝኦ እዩ ኢሉ ተባህለላ እምበኣርሲ እንታይ ክንብል ኢና ኣብ ኣምላኽ ዶ ዓመፃ ኣሎ ያ የልቦን ንሙሴ ንዝምሕሮ ክምሕሮ ንዝድንግጸሉ እውን ክድንግጸሉ እየ ኢልዎ እዩ እሞ ስለዚ ናይቲ ዝምሕር ኣምላኽ እምበር ናይቲ ዝደልን ዝጎይን ኣይኮነን በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሐ ጽዮን ቅድስት ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ዕፅፍን ድርብን ኮይኑ ይውረድ ሃዋርያ ጳውሎስ ሰናይ መልእክት ፈዋሲት ወሕያነ ዘነሳይከ አክሊል እንስአን ወጸሊል ያድህን ነፍሳቲነ ሰላም ለኩልክሙ ስለ መንፈስከ ንጽሕት ወውክብ ድኅሪት ወስምርት ክብርት ወልዕልት መልእክተ መንፈስ ቅዱስ ዘተፈኖት ማዕተ ዮሐንስ ሐዋርያ ጸሎቶ በረከቱ ያህሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቀዳመይቲ መልእክቲ ዮሐንስ ምዕራፍ 2 ካብ ቁጽሪ 19 ክሳብ ካብ ቁጽሪ 12 ክሳብ ቁጽሪ 19 ደቂ ኃጢአትኩም ስለ ስሙ ተሓዲግልኩም እሞ ጽሕፈልኩም ኣለኹ ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ ጽሕፈልኩም ኣለኹ
أتم أقواز نتأكي سعركم يخم ما تسحفلكم الله أتم قلعو نبوس لزفلتكم سحفلكم الله أتم أبوتات نتخاب مجمر تازنبر فليكم ويخم ما سحفلكم الله أتم أقواز برتعات سلزخونكم قال أملاخ أبخاتكم ينبر سلزلو نتأكي ونسعركم ويخم ما سحفلكم الله نعلم ويسنيت عب علم زلو أي تفتو حدقوا نعلم تفتوا فقر أبو يقولون كل تعب علم زلو فتوة سجان فتوة عيمتن نبرة تعبيتن إزي كاب علم ينبر كاب أبوس أيقونن علم تحلف يا فتوة خاء تنقال أملاخ تقبر جنا نزل علم ينبر لك إزي اتدحراي ساعاتي كمتي تسأل كريستوس كم زمت السماع خمو كاب حجون بزحت أسرار كريستوس تنسيو مالو زيا تدحريتي ساعات يا تدحريتي ساعات مخانا بزينا نفلت كابانا وزيوم جناخ خبانا ينبورون كابانا نيروم دزخونس مسانا سقنيعهم منبورو نيروم جناخ خلاتهم كابانا زي مخانم من تخجهات يوم زوزو حواتي علم نفتوتان حلفتي أمونا علم نفتوتان يتفكروا قدوس سبوس زهور أويك محبر زيو تسالن سلام لكلكم مسرت حقي خاب زخونو صانا وريات ترخ بزينا قبرها ورياتي بركتهم رديتهم مسكولنا حزب كريستيان نكون مثل نفسات أكبر ذي قائماتك قبر مسكال برهنا مسكال تسوى ميكائيل هاي مريم ولدت هيوت نقص عزيب نقزيا هريا ولدت شدان ولدت مريم روبيل مثل كلهم سمعتات إرترا لعالم عالم قبر هواريات معرف شوعته كاب قطري شدشته كساب عصرت شدشته أملاخ دما كم زيلو تزاربه زرخا أبكال مدري سدتنيا كون إيو كجزءوم 400 عامات ونكسبلو إيام نتوم زجزءوم حزبي كأنا كفردم إيابلا أملاخ اندحرزي كابو كوتسو أمو أبتا أبزا سفرازي كغلغلون إيام كيدان جزرات هابو كم أدما نيسحاق ولد أمو أبسا من يتمعلتي جزرو يسحاق دمان يعقوب ولدو يعقوب نعسرتو قلت رئيس أبوتات ولدهم بتوام رئيس أبوتات دمان يسيف كاني أملون أبقبس يشطوه أملاقنا مسؤنا بري كاب كله سبب أو أرهولو أب قدمي فرعون نقص قبس دما عدلن طبابن هابو نسوين أب قبسن أب كله بيتون أرأسو أب كله قبسن كان أنن كاتميتن بزح سببان كونه أبوتاتنا دما زمقاب وسأنو شعو يعقوب أب قبسي إخلخم زركب مسمعين أبوتاتنا قدامي جزيه لأهم أب كالا أيام كأن يسيف أحواتو على ليوو عليتون أفر أنت فلتين يسيف كأن أبوه يعقوب النتم 75 نفس تغنو كلهم أزمادون لإخوة صوعهم يعقوب دما ناب قبس ورده نسو مته أبوتاتنا ونمتو نابسيشم دما نايزي أبيهر قال ملأ عبية العلى دما أب قدس بيت كريستيان بزيحو
أبكر من جزابي بزحو توسخ بقويتنا إيس كرسوس كا زامنو بزحو እግዚአብሔር አምላኽና መስዋዕት አባና አብርሃም ዝተቐበል ካብ ክንዲ ይስሐቅ ወዲ በጊዓኸም በጊዓ ወዳሌኻ ዘወለድካሉ ኦ ጎይታኸም መስዋዕትና ዝማዕጣ ዓዛንትን ተቐበል ኣብ ክንዱ ድማ ብዝሕ ሳልኻን ምሕረትካን ካብ ላዕሊ ላእኸልና ካብ ኩሉ ፅዩጥ ጨና ሓጢኣትና ፀንኩም ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋናኻ ነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና ዮ ተሳለነ ሰላም ለኩልክሙ ድሕነ ቅዱስ ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚአብሔር መቕንዒ ዝኾነ ጸልዩ ድሕነትን ልምነልክ ክብሪ ዝተመላኸ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ፀሎትና ናብ ላዕልና ፍቅሪ ወድኻ ኣርገልና ሓቂ ናይ ፅድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጽሕቲ ድንግል ነብሳትና ምሕረት ትገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ወንጽሕቲ ድንግል ደስ ይበልኪ ናይ ባህሪና ትንክሕቲ ዝኾንኪ ደስ ይበልኪ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕረቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ናብ ጎይታና ለምንልና ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ለዳዊት ወጥበብ ለሰሎሞን መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ አውሎስ እስመ ውእቱ ብርሃነ ለቤተ ክርስቲያን ማርያም እስመ ዘውስተ ቅድሳት ለይትነያዝም ኮሎታን ነጻ ተሰጎመኒሃ ማርያም ድንግል ንጽሕት ሰምራ
ሰርገዋ ደብተራ ለማይ ደርብ ስም ገብር ወበከመ ነገረ እግዚእ ወአሮን ካህን በማእከላ ያርግ ዕጣን ሁሬ ዮርዳኖስ ዘጠምቀ ኣብ ልዕሊ ዕንፀይቲ መስቀል ዘስተኽለ ጎይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ኣብ ሳልሳይ መዓልቲ ካብ ምውዳእ ደብሪ ሰማይ ዝዓረገ ኣብ የማና ዝተቐመጠ ሕያዋንን ሙታንን ክበር ንሓንስግመሉ ጎይታ ይቅር በለልና። ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይሁን ሎምን ኩሉ ሰዓት ዘላለም ዓለም አሜን አሜን። ይኹነና ቅዱስ ስሉስ እግዚአብሔር ሕያው ተሳለን ጸጋ ለእግዚአብሔር ያሉ ምስለ ኩልክሙ ሰብሖ ለአምላከ
በሰማያት አቡነ ዘበሰማያት ይትባረክ እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ዘይሓለወልፍ ሓጎስ ናብ ህይወት ዝመርእ ዘይሓልፍ ሓጎስ ካብ መዓንቀብ ፀልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻ ንኣምን ኣብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይረቕ ምሳቶም ዝነብር ነታ ብምፍራህ ብመልዓደ ንትልመነት ዘይፅንሕ ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምር ከይለመናዮ ዘድልየና ፈሊጡ ብፍቃድ ሂበና በዘይ ምጥርጣር ክንፅዋዕ ከለና ሰማዓና ዘይምርመር ብርሃን ንጉስ ሰራዊት ሰማያት ናይ ተመሓዲንዎ ብዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ጎይታ ንልምነካ ኣለና ስምዓና ንዓኻ ንውድስን ንዓኻ ንባርኽን ንዓኻ ነመስግና ኣለና ባኻድና ክንፀንዕ ብምሕረት ዘይቋርፅ ቃል ሃበና ወጎይታ ንሕና ባሮትካ ነመስግነካ ኣለና ስብራት ምርኩዝ ምዕውራት ብርሃን ንዓንካሳት እግሪ ልምፀማት መንፅኢ ብሕማም ተታሕዙ መሕወይ ንፀማማት ዝበዝኾም ካዮም ንሞት ዘለፎን ፀልማትካ ሰኸዩ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለሎ ቅዱሳን ዘብር ፀሓይ ብምድር ፍታዊ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ መላእክቲ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንትቶም ናይ ምሮን ካብ ኣብ ናብ ዝዓለም ተላኸ ዘላዊ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካ ናንስኻ ምስጉን ኢኻ ስምካውን መሰንክሪኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ነዚ ቅዱስ ምስጋና ዝንሳለሳይ ጊዜ ናባኻ ነቕርብ ኣለና ዘይልውጥናትካ እምነታብካ ናቦኻ ማእሰር ስሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምነ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ፀላእ መንፈስ ክንረግፅ ዝሃብካና ዘይፍታሕ ክንፈልጥ ድማ ምሳብ ቦኻ ፍቅሪ ገበርካልና ማእኸልና ክንካ ድማ ዓረግካና ኦ ጎይታ ነቶም ዝልምነኻ ስምዓዮም ጎይታ እዞም ንልምነካ ወናይ ንከሰሳብ ግዜ ክስሳብ ልዕልና ፀላኢና ዳዕወት ሃበና ካብ ምጥላል ፀላ ክንሕሎ ዘይቋርፅ ጸሎት ሃበና ጎይታ ንመበለታ ፀናዕኒ ወዘላለማዊ ንጉስ ስማዕ ንመበለታ ፀናዕኒ ንዝኽተማ ተቐበል ንዓይሾ ኣሎ ብምጥፋት መለስ ኣብ ቤት ማእሰር ዘለውና ድሕነ ጎይታና ኣምላኽና ንብሩኽ መንግስትናትካ እሞ ንኩልና ፀንማ ፀቑ ኮነና ወለኩልነ ኩን ፀወነ እስመለ እግዚኦ አምላከነ መንግሥት ብሩር አሜን ይበልዎ መላእክተ ሰማይ በጀላነ ቃሉ በስልሳ አካሉ በአማኑኤል ስሙ ማርያም ወላዲት መሐራ አምላኽ ይመሐረና ይቅረ ባህላ አምላኽ ይቅረ ይበለልና ካብ ፍቃድ ወፂና ብፍቃድና ዝኸድና ይኹሉ ይቅረ ባህል እሞ ይቅረ ይበለልና ብዘይክኡ ካልእ ንፈልጥ ብልና ንመጎይታ ጥሪትካ ግበረና ሰላም ካብ ዝሓልና መዓትካ ናብ ምሕረት ቁጣዕኻ ናብ ትዕግስቲ ትመለሰልና ኦ ጎይታ ነቶም ተኣሲሮም ዘለዉ ፍትሓልና ፈሒሎም ዘለዉ ኣክበልና ተጨኒቆም ዘለዉ ርህበሎም ሓሚሞም ዘለዉ ፈውሶም ዝዓረፉ ባሮትካ መንግስተ ሰማይ ውርሰልና ነብሲ ባሮትካ ገብረ መስቀል ብርሃነ መስቀል ተስፋ ሚካኤል ሃይለ ማርያም ወለተ ህይወት ንግስተ ኣዜብ እግዚአብሔር ወለተ ኪዳን ወለተ ማርያም ሮቢኤል ኣብ ዕቑባ አብርሃም ይስሐቅን ያዕቆብን አንብረልና ነቶም ዝሓዘኑ መጻምዕ መንፈስካ ስለለልና ንሕና ድማ እግዚአብሔር አምላኽና ኣብዚያ ብንስሓ ብቁርባንን ክንመላለስ ናባኻ ክንቀርብ ምስተውዓልካ ዓድለና ንሃገርና ንህዝብና ንጎረቤትና ሰላምካ ረድኤትካ ናውር ነዛ ዘለና ሃገርን ሰላም ሃባ ኣብ ደገ ቤተ ክርስቲያን ካብ ምሕረትን ብእምነትን ክፈተልና ንሕና መንፈስ ክንሰግድ እግዚአብሔር አምላኽና ምስተውዓልካ ዓድለና ከምቲ ንሐዋርያ ዝማሃርካዮም ጸሎት ኣብ ሰማያት ነብር ኣቦና እናበልና ንፅዋዕካ ኣለና ኣብ ሰማያት ነብር ኣቦና ስምካ ይቀደስ
መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለትን ጌራና ሎም ሃበና ንሕና ንዝጎደልና በደለን ከም ዝሓደና በደልና ናብስና ሓደገልና ካብ ኳድሕና እምበረ ፈተና ይተትወና መንግስትን ሓይልን ክብርን ዘላለማ እስካይ አሜን። ወዲና ስንክት ማርያም ምናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ከደንገል ስጋኹን ደንገል ይኸ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስበረኸት ይኸ ብረማህፀንኩም ብረኺቦም ለተጸጋ እግዚአብሔር ምሳኺዮ በስለ ደስ ይበልካ ሓጢአትና ንሓርገና ነፍጥ ወዲ ኢየሱስ ክርስቶስ ምንታና ምሕት ለምንልና አሜን። ስሉስ ቅዱስ መሐረነ ስሉስ ቅዱስ ማከነ ጸጋ ዘተመላኺ ወድንግል ማርያም ደስ ይበልኬ ደስ ይበልኬ ደስ ይበልኬ እግዚአብሔር ምሳኺዩ አቡዚያን ናፍቅር ወድኺ ጸሊልና ለምንልና ኃጢአትና ወሰሪልና ናብን ወልድን መንፈስ ቅዱስን ክብሪ ምስጋና ንግባለሙ ኩሉ ሰዓት ንዘላለም አለ እግዚአብሔር ኢየሱስ ክርስቶስ አምላክና ቅዱሳን ደቀ መዛሙርትኻ ንጹሐን ሐዋርያት ከነዚህ ንስኻትኩም ትሰምዑ ዘለኹም ክሰምዑ ብዙሓት ነቢያት ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃን ዘለዩ ግና ኸይራእዩን ነዚ ንስኻትኩም ትሰምዑ ዘለኹም ክሰምዑ ዘለዩ ግና ከይሰምዑ ናታትኩም ግና ዝርያ ዘለዋ ዓንትኩም ሰምዓ ዘለዋ እዛንኩም ብፅኣት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ንደልዮ ክንረክብ ኣብ ንጽልየሉ ንምለሉን ግዜ ክንዝክሮም ዘኩርና ዝበልና ዘክሮ እግዚአብሔር ኣምላኽና ብሞት ንዝቐደመና ዓረፎምና ዝሓመሙ ብቕጥፊ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስኤ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን። وحرينا لطو لرشتو زنور يقوم أفكار أغرر لنا لطول رستو سنو لياي قذ زعفكر
وحرينا لطو لرستو سنا ليعقوب زافكره أغرر لنا أهيزا وهيز دايدك وهرينا لا طول رستو سنو لا يعقوب እግዚአብሔር አምላክ በኩሉ መንፈሳዊ በረከት ንኹልና ይባርከና ንቅድሰና ናብ ቅዱስ ቤተ ክርስቲያን ምእታውና بكل انقطاعات مبرهات مراغ تمسكنوا حبرات الله يقبلنا لهم كل ساعة نزل عالم عالم عميان وقيتا جابي أملاخنا مرحينا مكرسب نقرسان لك مزامر تخانا قلقل تخانا تخانا واريات كان زعوسنا عالم سرد قايم نصايقا ناي منقصتخا وانقيل كمورون كسبكنا وشيس بخازر له كل دويم كل حمام كاوين كاب عالم غدي بوزنا برين عبو مستركا مورون زلاكا من صياقا حجخا قويتانا ناملخنا برهان كان سلكها داخلنا نايلبنا نحلنا نعين تابرهلنا قال قدس ونقيل كابت بعد نسمع زبقعنا قبلنا خمس معنا يخن سر حنبر نسمع ترايا يخن أو كنت حدا سلاسة سسامي تسنى يفرا في ودنا خبر بارخنا نهزبها بساطة حدا تحدق من قصة سمع ونترارنا هنكون كله زحازر جابه رب رخيو ولد واحد يلتزوز ومبرخيو ملاك قدوس منفس قدوس ومبرخيو هللويا قوموا واسمعوا ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
እግዚአብሔር ምስለ ኩልክሙ بحيلك دقفنا كم قال كم برنا عتا قرلنا محرت أوردلنا ذهب كان عدم دما نصوم نصلوت نسحان قربان كم بقعلو سخارد عنا قدوس እግዚአብሔር أملاكنا أطعموا عدلنا زخلو عبالمنا زلو دما نتحمام فوس محرتك على عقلنا نفسات عقبرتك وعيماتك قبر مسكال برهان مسكال تسفى ميكائيل هيل مريم ولت هيوت نقص عزيب እግዚአብሔር ولت شدان ولت مريم ربيل نفس كلهم سماعات إرترانا نفس عرفت هابلنا أب حزن زلو صنعنا علنا أب سمايات نبر ربنا سمعك من الصعد أركان سمايكم دما مدريخو نالت انجرانا لنا نحن نبدلنا بدلنا فمسحنا بدلنا نعوزنا دقرنا رفعنا عيدنا بقسن حيلين كبر نزل عالمنا تكايمو أمين أوزت يا مريم بنا قدوس يا سلام سلام لكم شكاهم للبلخي عند إجابير سوال وتسرع سلام لكلكم كمان سبرتي كرشوم برغي أو لتسقى إجابير مساقي أو فستي دسبلكي يا ناصر لنا نفتودخي يسوس كرسوس نتانا محرت لمن لنا أمين هو انجيل من قصة سمايات أو فين أو فيكوك من سمايات قريبا لامو منو تنسحون زقالنا قويتانا مدحانينا يسوع كريستوس يون خبر من قصته كبر مسكانا نقبال لهم كل ساعة نزل على ما على امين وانجيل يوحنس نعرف 4 كفقد حدا أسران حمشتن قويتا خانتهم فريساويان بتم فريساويان سي يسوس كابنا يوحنس زبدو دق مزامرتي كم جبرن زت مقن مسمعهم مسفلته جناخ دق مزامرتو دامبر يسوس بعلو آيات مقن مدري يهودا حديقو ناب قليلا تملسه بسماريا بمحلافوها نجد خنو أبتقاتا يعقوب نيوسيف ودوز هاو مدر زلا سيكارنا بتبهال كتما سماريا مسه بوها علا يعقوب الله يسوس كا
بمخاد مجد دخيمو أبتغات عيلا تقمته يتجزيه سادساي ساعة بيلو نبره قاب سماريا خا سبيت ماي كتقدح مصت يوسف دما ماي كوتاستيني بلا دك مزامرتو غنا زبلع كعدقو ناب كتما كيدوم نبرو ايهود مس سامراويان اي تحبابورون يوممو بتا سامراويت سبيت نسخا ايهوداوي كنسخا خاباي سامراويت سبيت دا كميل كماي تستت لمن الله خبر بلطو يوسف دما هي بأملاخ انت استين زبلكي زلو من مخانو انت تفلتس نسخي قدام ملمنكيو نعو نسخا ما هوت ما هبك نيرو يلو ملسلا بتا سبيت دما قويتاي مقدحيه بالكان تزعيلا زخا عميقيو اتماي هوت دا خابي ترخبو نسخا دو خاب تنزعيلا زي ذهبنا نسون مسدقون مالون كابو زسته ابونا يعقوب تعبي خابلتو يوسف دما كاب زماي زسته زبله كله كصميو يتخابتا انا زهبو ماي زستقنا يتا انا زهبو ماي ابو نزل عالم هيوت زهب زفلفل عين ماي خون ينبر نزل العالم اي صمئني يلو ملسلا يتا سبيتها غويتاي كيصمئ مو قدح اما نابز خي وررسي كابت مايتي هابني بلوتو يوسف كا كيدي سبايكي سوي اخي نابز علانعي بلا بتا سبيتي مليسا سبايي بالليل بلوتو يوسف كا سبايي بالليل بمبالكس قنع تزاريبكي حمشت سبايي نيرو مخي يوم كتي حج مساخ زلون هاي سبايي كنيو إذس حق تزاريبكي بلا بتا سبيتي بلوتو قويتاي نسخا نبي مخانكا إرئلخو أبوتاتنا كابزي خرنزي سجدو نسخاتكم قنا بتاخس الجد الله زقبا سفرة أبي يرسالم يا إخوم التبلوم يسوس كا أتسبيتي أبزي خرنزي ويش أبي يرسالم نبو زي سجدو لا جزية كم تمس إمانني نسخاتكم نزيت فلتوا إخوم التسجلوا نحنا قنا مدحان كاب أيهود يومو ننفلطينا النسجد أملاخ منفسيو وتم تسجدوا دما بمنفسن بحقن كسجدوا يقبهم أبو خمس زبالة سجدت يوزدلي أمو وتم نحق سجدت نبو بمنفسن حقن تسجدوا لا ساعات كتمسيا نسخا حج يا بود زأمن نيزل عالم هو تعالاتو نعم من قال قدس وانجل كدامي هو قال وقال على እግዚአብሔር وقال እግዚአብሔር አምላክና ብዘይት ምርመር ሰብ ምፍቃር ካን ሓደ ወድኻ ዝጠፈአነ በጊዕና ክመልስና ዓለም ዝለኣካዮ መምህርና ናብዚ መፍረ ቁርባና ምንቀርበሉ ግዜ ብሓጢያን ድሕሪት ከይንምለስ ናባኻ ንልምን ኣሎና ኦ ጎይታ ብምሕረትካ እምበር ብፅድቅና ንመካሕ ኣይኮናና ነዛ ባሂርና ዝፈተኻያ መፍቀር ሰብ ደጊምና ካብ ርህራይካ ንልምን እንደልን ኣለና ንዓና ንመድሓን ዝገበርካዮ እዚ ምስጢር እዚ ስጉእ ደሙን ንኣገልገልትኻን
نقول له زبغان ما فرار خيكوننا نمدحنا نمدبسس بدلنا بنزهل على الناس رحنا يوم السسرين تدالوا يكونوا أول منفس قدوس نقدسهم كبر المسكانان يكون لهم كل ساعة نزل عالم عالم آمين Dios salena salam لكل እጅኻ ኩሉ ንዝሓስካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ረዳይኻን ልምንደልና ኣለና ወጎይታ ካብ ወሰን ክሳብ ወሰን ዓለም ዘለና ሕወረት ግብያ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዮ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ መንሰል ርእሰ ሊቃነ ጳጳሳትና አባ አንጦንዮስን ልምናለናን ሲመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ንናይ ሰላም መውዓል ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ ጸልዮ በእንተ ርእሰ ሊቃነ ጳጳሳት አባ አንጦንዮስ እግዚእነ ዘሊቃነ ጳጳሳት ዘሃገር አባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ለጸሎት ተሳለነ ሰላም ለኩልክሙ እጅኻ ኩሉ ንዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና መፍቀር ሰብ ካብ ርህራይኻን ልምንደልና ኣለና ኦ ጎይታ ንማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን
ቅድስት ወማይበርነ ውስቴታ ባርክከ በሰላም ምንቴ ቅድስት ቤተ ክርስቲያን ካብ ምንተ ኣብዛ ውሽጣ ዘለዉ ማሕበርን ጸልዩ እዞም ብዘይ ምቁራፅን ብዘይ ምክልኻልን ቅድስትን ንእልትን ፍቓድካ ክገብሩ ናትካ ክኾኑ ፀጋኻ ዓድሎም ቤት በረኸትን ቤት ንፅህናን ድማ ግበሮም ንኣናና ኣገልገልትካ ብድሕሪና ንዝመፅእ ሰናይ መዋዕል ሃብ ጎይታ ኣምላኸይ ተንስእ እሞ ፀላእትኻ ይበተኑ ህዝብኻ ግና ፍቓድካ ብዝገብሩ ብበረኸት እልፊና ኢላፋትን ብሩኻት ይኹኑ እልፊ ዛላፋት ብሩኻት ይኹኑ ብሓደ ወድኻ ምስሉ ንስ መንፈስ ቅዱስን ክብረን ስልጣን ብዘለካ ለም ዘለዓለም ዓለም ኣሜን በል ኩልነ በጥበበ እግዚአብሔር ጸሎተ ሃይማኖት አሜን ባህሉ አምላክ እግዚአብሔር አብ አዜኩሉ ገባሬ ሰማያት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ ወልደ ኣዋህድ እውን ንኣምን ካብ ብርሃን ትረኸበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብጀካእጉና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘቤን ጴንጥናው ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ቅዱሳት መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ምውታን ተፈሊዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓዱሽ ንህያዋንን ሙታንን ክፈርድ ብክብሪ ክመጽእ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ብዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉ ነመስግኖም ብነቢያት ተናገረ እዩ ልዕሊ ኩሉ ናይ ሃዋርያት ጉያ ብዝኾነት ወነአምን በሃቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ሐዋርያት ወነአምን በሃቲ ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ዓለም። ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣን ንሰራዊቱ ምተላብሎ መለከታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዋ ይቕረብ ኢደይ ካብ ስጋዊ ርስሓት ከም ተጻኽኹ ከምኡ ድማ ካብ ናይ ኩልኩም ሓጢኣት የደፊርኩም ኣብ ናይ ክርስቶስ ስጋ እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ መል ብንጽህናኹም እንተዘይቀረብኩም ኣነ ካብ ሓጢኣትኩም ንጽህ እየ ነዚ ናይ ጋን ቃል ዝሰሓቐ ወይ ከዓ ዝተዛረበ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ንኣምላኽናን መድሓኒትናን ኢየሱስ ክርስቶስ ከም ዝቕጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ ኦ ጎይታይን ኣምላኸይን ገባር ስርዓትን
وهاب سلاما فقرا كفو حلنا من قناعة سقاوت وتنال حق لي فقر سلاما مزلو زمن سناينا برو مزوس مرها قرصانا قلقلتها صنبرون كفلن كاب سماي زور كام سماويان مدراويان سلام زقبر كان سخيخا مسكانا نزل عالم ناتكا يمو نعها خمس قلن نخلص وحدث قبر كام نسخيخا تنسي لا كل كمان زلالم زلاكو لموسنا زلالم عبي እግዚአብሔር ንሰብ ዘይጥፋት ፈጠርካ የቀደም በቅና ሰይጣን ኣብ ዓለም ዝኣተዎ ሞት ብምምፃህያ ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኩላ ምድሪ መልኣኸያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቅርን ሰላምን ይኹን ኣብ ልባል ዘመስግኑኻ ለእግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረት ካብ መላእ ካብ ኩሉ ርክሰትን ዕብድና ንፃህና ካብ ኩሉ ቂምን ቅንኣትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካር ከውና ንፃህና ንኩልና መንፈሳዊ ምሳዓምና ንድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳን አምላክነ ረሴነ ድለዋነ يقرأنا تفعلكم مسجورا بتقوم سلامتا تلاوتو بزي فردي كابسقا خان دم كان وهبتك خان قبلها بنا نساون موت زي بالله سماويت يا بقيتانا بيسوع كريستوس مسون منفس قدوسن كبرن سلطان مزلك على من كل ساعة نزل عالم عالم آمين ቅዱስ ዲዮስቆሮስ ደረሰና ቁርባን ምስጋና ጸሎቱን በረከቱን ምስል ሰሊቃና ጳጳሳትና በአንጦኒዎስ ምስኩልና ናምሳ ጳጳስና በመቃሪዎስ ምስኩልና ህዝበ ክርስቲያን ይኹን ሃገርና ኤርትራ በረድኤት ዘለዓለም ይሓልወልና ምስለ ነፍሳታ ግብርቲ ዋይማትዩ ገብረ መስቀል ብርሃነ መስቀል ተስፋ ሚካኤል ኃይለ ማርያም ወለተ ህይወት ንግስታ ዘበ እግዚአብሔር ወለተ ኪዳን ወለተ ማርያም ሮቤል ምስለ ኩሎም ሰማዕት ለዓለም ዓለም አሜን እግዚአብሔር
ምስለ ኩልክሙ አኮተ ወለአምላክነ በረከትን ረድኤትን ምጻና ቅዳሴና ቅዳሴ መላእክትኩም ተቀበልካ ተቀበለልና መስዋዕትና ድማ መስዋዕት ቀዳማዎት ከምሰመርካ ስመረልና ነፍሳት አግብርቲከ አይማትከ ገብረ መስቀል ብርሃነ መስቀል ተስፋ ሚካኤል ኃይለ ማርያም ወለተ ሕይወት ንግሥት አዜብ እግዚአብሔር ወለተ ኪዳን ወለተ ማርያም ሮቤል ነፍስ ሁሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙናና ጻናና ዓልና ብሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ካንተ ኣብ ሰማይ ከም ወደማ ምድር ይሁን ዓለት እንጀራና ለማህበልና ንሕናን ዝበደልና በደልና በደልና ሐድና ለበደልና ሳህደገልና ኳድና በረከትና ይተትወና መንግሥትን ኃይልን ክብርን ዘላለም አትታይ ማምን አድና ወደ ማርያም ናግስ ክብረ መላሰ ሰላም ለክሉ ሰላም ለክሉ እና ህድንገል ይኸብ ስጋ ትጋሆን ሁሉ እንገል እግዚአብሔር ሰራዊት ተሰራዊ ሰላም ሰላም ለክሉ ይስሬ ከማን ስረፍት ይኸብ ረፈጽም ረፈብ ወመን ተዘጋ እግዚአብሔር ሳቂው ወፍስደስ ወልኪ ሐደና አግረና ትወድኽ ኢየሱስ ክርስቶስ ምንታና ምሕረት ለምንልና አሚን እምቅድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስብእቱ እግዚአብሔር በመለኮቱ እግዚአብሔር ቅድሚ ዓለም ክሳዕ ዘለዓለም ምሰለስነት ሎ እግዚአብሔር መንግሥት ሎ እግዚአብሔር መለኮት ሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቱን ከይተፈጥሮ እግዚአብሔር ኣብ መንግሥት ሎ ከሰማያት ከይተረበ ገጽ ምድሪ ከይተረአየ ሓመልማላት ከይበቕሉ እግዚአብሔር ኣብ መንግሥት ሎም ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥት ሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ዓዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥት ሎ ንኣዳም በራይን በምሳሎም ከይፈጠሮን ትእዛዞም ከይፈረሰን እግዚአብሔር ኣብ መንግሥት ሎም ናብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓት ንዘላለም ዓለም ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝሆን ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸቡ ኣግበረልና እምነት ቅዱስ ሥላሴ ይኸውን ክሳዕ መወዳእ ሰዓት ስፍሓት ፈጽመልና ጎይታ ኢየሱስ ክርስቶስ ንዝሓመመ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን
بقول ما قد من حي ما بسلام متعنا ننبوت لسم نفاسات سماين زنامات مبارك كما تنسقها نايز عم زيافر مدرون بارك أبقى مدر غاز وترحق وسنت دلاين قبرلنا سلام كازنا علنا كل جزء نعنا سناي نجر كحاسول بطنا عطية على زقون ملس كل ساعة قدس بيت كريستيان كان زوج قبلي كونت بيت كريستيان سلام هاب وأملاكنا نسوا كبب سما ما كن محيا على زقون سلام أبزح لهم وقلنا حيمانة كوينا مزمتون زعرفوا النفسات أبطتنا نديتنا نحوتنا نحتنا أعرف أكون نفسات أكبرتك أيماتك قبر مسكال برهان مسكال تسفى ميكائيل هاي مريم ولت هيوات نقصازيا بقزيا هريا ولت جيران ولت مريم روبيل نفس كلهم سماعات تعرف كرسوس أملاكنا أبي يرساليم سماوي واقوم قفلهم بعتام بقربان بويني بمرم بمراتي بمقارجة بمصحف من بابات بأخو حبيت المقدس نزحالي بارخ وكرسوس أملاكنا محرتنا مركبة بمسانات أكم زلو كل مرار علم أبقد مفرن مدن قصن من بركام صوات نزغرب لك أخلهم تقبل لهم لتجأن غسب الناس كلها حقوس بسن مع ست تاسرون أبسدتنا أمركون زلون بمر المجزات تتحزنوا أملاكنا بمحرت كاد حنا أمرنا يسكر السوس أباخا بالنسبة لي يكون ذكرهم نزعززنا كلهم أبسمايات من قصة ذكرهم نعين حتياتنا بارخا ونذكرن أقويتا هزبخا أد حندس خام بارخ أقويتا هزبخا أد حندس خام بارخ أقويتا هزبخا أد حندس خام بارخ سعنزل على محل ومن عبيهم وزالومو دلika nepapasat apasat episkoposat kazawist ودياقونات وكلهم حزب كريستيان سماي يسمع مدرون سنتب المسرات حمزون إلى انقصوا لتنبروا وقال أبو ورد مريم تانقل بنطور نقلنا እግዚአብሔር ተወልደ መብራቅ ተመልከቱ أبدا بانسسات نبرقت بركة نقصنته تقبل كواتوات عدي مقبنا دليخم حسانات بخيب بقهات تملالسه كم سب ترأي ببنوش تعبي أم 3 عامة بيردانوس تتمك كم سب كوينو خصوب صم خصوب ما برخ حدره بديابلوس تفتنه بحيل ملكوت نقزات سلمان سعره تقبلوا قدوس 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 يا እግዚአብሔር ሰማያት እግዚአብሔር በሰለስትነቱ ቅዱስ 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 ንክነሶም ከም ገዞ ትሕትኑ አራየ ዘከረነ እትንሰብ ዝፈጠረን አዳም ካበለት ኃጢአት ምንትና ጣኸው ጻዳውን መከራ መስቀል ዘርግሐ ደዌክሙ ቀሳውስት በሳንዑ ዝሓዙላ ለይቲ በታ ለይትትያ ነውሪ ብዘይብለን ቅዱሳትን ብፁዓትን ኣዳው ሕብስ ሒዙ ኣልሃለ
من سمعنا باخانا ببو تمت أمسجن باريخ قرسمهم نتم قدسان دك مزامر نصحان حواريات نهابو مزحب استزي نحد قد حاتيات من تغاتكم زقر السقايو انكو بالعيد هابون ማይን ወይንን ሓዊሱኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንፅሓን ሃዋርያቱን እዚ ፅዋ እዚ ንበጃ ብዙሓት መንታኻትኩም ዝፈስስ ደመዩ ኢልሃቦም አይሁድ ሓዝዎ ነቲ ሰራዊት መላእኽቲ ብምርዓድ ዝቐምሉ ንዑ ኣብ መጋባእያ ኣቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎድኑ ብኺናት ወግዎ ነቲ ንእስራኤል ሰብዓይን ካብ ሓደ ምንማይ እንቲዑ ዘስተዮም ንፅሞ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ በቓል ኪዳን ነቦታት ዘተስፎም ንሞታት ከተንሰኦም ሞተ نسيبك ونتأمنك نسلك نسبك ካብ ዕንፀይቲ መስቀል ኣውረድዎ ብወፍታ ገነዝዎ ብሓድሽ መቓብር ቀበርዎ ኣብ ሳልሳይ መዓልቲ ካብ ሞታት ተፈሊጠን ሰየን ኣብቲ ደቀ መዛሙርቲ ተኣኪቦምሉ ዘለዋ ኣተወም ኣብ ጥርሃ ጽዮንካ ተራእዮም 40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበይሉ ኣዘዞም ኣብ 50 መዓልቲ መንፈስ ቅዱስ ከም ሃልሃል ተሓዊ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋዕ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለማ ዓለም ባዕልኻ ስጋይ ዝበልዐ ደመይ ዝሰተየ ምሳይ ክነብር እዩ ኣነ እውን ምስኡ ኢልካ ከም ዝተዛረብካ በኩሉ ልብ ናስተብቆ ለእግዚአብሔር አምላክነ
ህብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ህልወ ወይሄሎ ለትውልድ ለዓለመ ዓለም ንኩሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምፅሓን ክኾነ መሓደ ጌርካ ሃቦም አበነ ይበር በዘዚአከ መንፈስ ቅዱስ አቤነ ይበር በዘዚአከ ወፈወሰነ ወፈውሰነ በዘንተ ፐርሰፎራ በዝንቱ ጵርስፎራ ከመ በከነ ህያወ ከመ ብከነ ዘለኩሎ ዓለም ለኩሎ ዓለም ወለዓለመ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ ይመጽእ ወብሩክ ዘይመጽእ በስመ እግዚአብሔር በስመ እግዚአብሔር ወይትባረክ ይትባረክ ስመ ስብሐቲሁ ስመ ስብሐቲሁ ለይኩን ይኩን ለይኩን ብሎከ ለይኩን ይኩን ብሩከ ፈኑ ለኑ ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ሰላም ለኩልክሙ መንፈስከ
بقي عمصا بوخن حقوس بعينتنا نرايو بعينتنا بيداونا ونطبحيوم سقو مزحب استزي حدا يخون دمو نبز وازي ملا يفسس كمان انا حدا كان نزحب استزي قبل كلهم بزيد من منفس سقات راح نقبل اي مسلو نزز واز قبل كله كمان انا حدا كان بزي سقان منفس دم راح خمسة اي مسلو انتايدا سقان دم منفس حدا يو ملكوت مس سبنتو حد كم زخنا نزل عالم عالم مثل تسبيتو حد العالم أبونا كما مهرتك أمركنا وعقوبك ما بسنا بك أملاكنا وعقوبك ما بسنا بك ونتعقد مقصو لمداني علم غامين يعو لكريستوس
نسحة صلوت وقويت أقول العالم زعزك زيابير أب قسنا بسنان سجانا من فسان تفوس سقايخا بأفعد ودخاب قويتنا أملغنا مدحنينا يسوع كريستوس نبنا بيتروس نسخة وحيخا عبر الصاح وزيان متكريسياني كان ساينا سلاف دقتات كتفوان كنا وصوانا يخلني نفتح منك سماياتنا أخاك وكايم دراسر كيف سمايت تأثر كوني أمن الفتح غادما أب سماي تفتحك خوني زبل كان السخاء سوفتنا نسمبارتك كلهم ببسمان بقال منفس قدوس يتفتحون الناس أزوات يكونوا حتى بدل يام زخون كوباي بقال باري خون بفلتاتم زي فلتاتم تود لقويتان زي ما قال تغاب بطاتين اديتاتين حواتين أتني حل ومن تما حسن من كم قاعد يتنيام بدل يام زخون كون عني تطواري غبطاني باب سلس قدوس أب ولد منفس قدوس تفتحون الناس أزوات يكونوا أمحري بعال بزمحرات مفكر سب زخون كاي جابير أملخنا على ما حتى يترقنا يسبتنا مسمبارات كان سعم تقبل نايزل على موت بران كون ابراهيم لم اقويتا كل حاتيات من هذا قال مشغال وهم مفكر سبي همو وزيابير املاخنا مع كازر وزيابير املاخنا بقلب زمرات مع كازر حق مرات كاز بزح صادقنا عين باري خاطيات اسرائيل لين كلهم سبتنا نسبارت كون كبدلن كمرجمنا دحنا اقويتا بنزاربون بنسرحون بنحاسبون كلنا عخان تبدلنا كحدقلنا اسرائيلنا انا حسيلنا يقرب لنا إجابة أملاخنا نسخال وهم مفكر سبي خام أقويتا تفتحنا ناس أزوج أنا نكبرنا نقول لزوجان فتحية محط يتنيان زوجان كنا عين عقل قال خام فتحنا أقويتا نرسلك أنا باساتنا أبا أنتن يذكرهم نبص باسنا أبا مكار يذكرهم وأملاخنا نبزعمتات النوح زمانات بسرك مسلام حل ولنا أقويتا نقول لما راحت سوى السلطان بسرك مسلام حل وهم أقويتا لك أنا باسات النبي باسات القصاوى السنريا قنات أنا قنيس إسن أن بفتن مزمران عندنا قلن من أقوسات رد أن توارن نزيب لين زغتامات نسوتنا نسن أرجوتن سانة نبزق الدس وتكريسيان كا قيمة من نزله زبان كل مذكر بمنت كرساسات نعيم أقوي تابقنا عمانة أني عم نزمته أبوتاتنا نديتاتنا نحواتنا نحاتنا نذكرهم نفسهم من مس أبراهام يساق أني أيقوبنا بر أقوي تان نفسات أقبرتي قائمة قبر مسكال برهان مسكال تسفى ميكائيل هايل مريم ولا تهيوت نقصاز يبقى هاريا ولا تكدان ولا مريم ربيل نفس كلهم سماعات إرتران كلهم مس أبراهام يساق أني أيقوبنا برنا وكم كل بدل مرجع من كم قادة كم حاسي خم محل الموجازنا دعنا بقعدة برخصة مسكات لو تهيمانتهم من مس أرماويان كم مس نبارد حنا نعويتات بابن حايلن لبن مسو علن أي مران هبنا كل ساعة كاب زفاتنا كل جبر سيطان كاب حج قصة عن العالم فسمنا كم من رح جبرنا عويتا فقر كان دلت كان كل ساعة كم بتسمع بنا سمنا ومس كلهم كل سنة سمعتنا من قصة سمعت أم صحفي وصحفلنا عويتنا يذكر ساس مسؤول من بس كل سنة مسجانا سلطان بوزل لك على من كل ساعة نزل عالم عالم جزنا بزلي إزلنا وجزل تلوت كلام بزقول لا يسقى بزود قدم بزنة بعين مرت كانت ترني جزية بزحلة في بعين مرت كانت ترني جسات لك دوزان مثل كل
መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ
እግዚአብሔር አምላክና ምልሳን ዘለዎ ህዝብኻ ተመልከት ከመ ጠንዕቤታት ያቕረሉሎም ከም በፅሕመትካ በደለንም ሰሎም ካብ ኩሉ ከይካሰውሮ ምን ሓልዎም ዝቐደማ በሰላም ሰላም የቕረልካ ነብሶም በጃኽሎም ናብ ቅዱስ ቤተ ክርስቲያንካ ጸምሮም ብሓደ ወድኻ ብጎይታ መድሓኒትናን ኢየሱስ ክርስቶስ ብሞገሱ ምሕረትን ምስ መንፈስ ቅዱስ ምስጋና ጽንዓትን ዘለካ لمن كل ساعة نزل عالم عالم آمين ለጸሎት እግዚኦ ተሳለነ ሰላም ለኩልክሙ እዝና ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክብር ደሙ ኣሚኖም ካብ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ኣማኑኤል ኣምላኽና ስግኡን ደሙን እዩ አሜን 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 እዚ ናይ ጎይታና ኣምላኽና መድሓኒትናን ኢየሱስ ክርስቶስ ብክልተ ወገን ንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስግኡን ደሙን ከም ዝኾነ እመን ብዘይምትሕዋስን ምድብላቕ ብዘይምፍላይን ምልውዋጥን ብዘመን ቤተናዊ ጲላጦስ ብሰናይ ምስክርነት ብሰማዒት ዝኾነ ምእንታና ምንቲ ህይወት ኩልና ሕሊቡ ዝሃቦ እዩ አሜን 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 መለኮት ካብ ትስቢት ኮታ ሓንቲ ሰዓት ወይ ከም ቅጥበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሕሊፉ ሃቦ አሜን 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 እመን እውን እዚ ናይ ጎይታና ኣምላኽና መድሓኒትናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦ ምስ ማሕወይ መንፈስ ቅዱስን ለመን ኩሉ ሰዓን ዘለዓለም ዓለም ኣሜን ንሱ ጽንኸሳ ስለ ዝኾነ ምሕረት ካበኒ ብምኽንያት ሓጢኣት ቀትልኒ ካብ ህይወተይ ከባኽፈሊ ንዓይኒ ምስሓት ካብ ዘይጸግብ ደቋር ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይ መድሓኒን ኢኻ እሞ ንዓይኒ ባርያኻ ቁስ ነፍሰይን ስጋይናን ቅጸለይ ሰላም ለኪ ዘንስ ከነፍለች ማርያም መነና ተወቃቸ ማርቤና ወይተናሐቀነች በንታና መጭ ወያጨ ማቦይ ማይበር ወደግዝእትነ ማርያም ድንግል ወላዲተ አምላክ ተአብዮ ነፍሴ ለእግዚአብሔር ወታሰይ መንፈሴ በአምላክቸው መድኃኒየ እስመ ርእየ ሕማማ ለአመቱ ናሁ ሚእዜሰ ያሰበጽኦኒ ኩሉ ትውልድ እስመ ገብረ ሊተ ኃይለ አብያተ ወቅዱስ ስሙ ወሳይሉኒ ለእለ ይፈርህዎ ገብረ ኃይለ በመዝራይቱ ዘሮሙ ለእለ አብዩ ህሊና ልቦሙ ነሰቶሙ ለኃያላን መናብርቲሆሙ አበዮሙ ለትሑታን አጽገቦሙ በረከቱ ለሩባን ወኮኖ ለእስራኤል ለሕይወት ወከፈ ሳሂሎ ዘይቤሎሙ ለአበዊነ ለአብርሃም ወለዘሩ እስከ ለዓለም ስብሐት ለአብ ወወልድ ወመንፈስ ቅዱስ ሰላም ሰላም ለመልካና ወያጀምር ሰላም ትሉ ዘለልዋ ለማርያም ትማፀናን ሰበልማከም ፍጹም ቦታ በመልክየ በማርያም ላለም አለም ወደ በሰላም ከማህፀን ድንግል በስጋችን ጽንቶ ለብሰውን ችዳንች ዘይት መከሪ አምላክ ገብረች ዛፈች ነብሎ ታቤት በናስጋ ወነብሶ ናዛዚትነ ማዘን ወኃይለ ውርዝትነ ምርሳን በመዋዕልኪ ተጸውረ ብልየ መዋዕል ህፃን
ومريم دسفالك وبسان بيجي صلاة وإطعان وبجزي نسو قربان قربان لنا لنا بزوزات نني وساز مكان ወላዲተ አምላክ ማርያም እንበለ ሰብሳ ወሩካቤ በይነዛ አቅረብ ኩለችን ሲተ ቃለ ይባቤ ፈሪተሞ በረከታ ቦጅ መሐዞ ከርቤ ለነዳይ ቤሲ ወለዘረከቦ ምንዳቤ ህብስተ ከፈትት ኢሳያስ ይብዬ ይወርድ መንፈስ ቅዱስ በላዕለ በሶ ወይኑ ሰበብልካን ጸጋ መንፈስ ቅዱስ በላይ ለዛቲ ቅድስት ቤተ ክርስቲያን ይወልጦሙ በቅጽበት አባላተ ክርስቶስ ይኩኑ በኃይለ ጥበቡ እጹብ ወመንክር ችኑ ሰላም ለክም ጻድቃን ወሰማዕት ለዓረብ መጻት ዕለት ወነዓለም አንትሙ በብዙ ትብስት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ያነ ይንሳነ ለኩም ጻድቃን ዛት ዕለት በለኩም ወዳር ዘባስማትክሙ ብዙኃነ ሰማይ ወምድር ማኅበረ ሥላሴ አንትሙ ትዝኩሩነ በጸሎትክሙ በማኅፀነ ክርስቶስ ሥጋሁ ወደሙ ዚዮን ካባል ሀገር ወትርከ ከንለወለ ሀገር ራይተ እገሪሃ እቀብ ህዝባ ወሰራዊታ ሀገሪትነ መሐረነ ክርስቶስ መሐረነ ማርያም መሐረነ ክርስቶስ ሳሌለ ጎይታ ኢየሱስ ክርስቶስ ብኃጢአት ኣብ ተተዕሰብነተይ ክትሓድር ትግባአኒ ኮንኩን ኣነ ቆጢዕካየ ኣብ ቅድሚኻ ክፉእ ስራሕ ሰሪሐ እየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንስአኻን ኦጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርክሰትን ከተንጽሐኒ እልምነካን ምሕፀነካን ኣለኹ ንስጋኻን ደምካን ምስ ተቐበልኩን መብቀስን መፍረድና ይኹንን መሓረድና ይቕረበለለይ ኦ ህይወት ዓለም ብኡ ስሬት ሓጢአተይን ድሕነት ነፍሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ቅድስ እግዝእትነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ጻድቃንን ሰማዕታትን ጻድቃንን ክሳዕ ዘለዓለም ዓለም አሚን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 58 ክፍሊ 13 ቁፅሪ 1 ኣስዒቡ ከዓ እዚ ቅዱስ ኤጲፋንዮስ ኣብቲ መልህቅ ዝበሃል መፅሓፉ ብዛዕባ ትንሣኤ
كم زبالة وحدات السبات حسرات داندتات أب قبص خمستن سوء سمعنا لنا أب هانتوس أب كالوت قدامات زنوروكا كم كحدت ياركا يوم زأمنو فلا سجا خمستنس جناخة أز سجا زأيقونن كهل كابو وصيو بلو زياتون جنا خمس فليات يوم كميسي نتجزاهير تزارو بحقي ناب كنتو أغنينوم نتصنع تسفناون لويتهم على اللوي ننتزي بزعبازهم بعمزهم نحوارو تنسايز خحدو زي أمنتي زياتهم بزعبا قبرومن بزعبا زنقرزن كنزارب نقدد يناين كما يبتي أباتاتهم حدي رازلات تفسم بزحي حتيات دحر بزسعبهم فدا مخنيات تنسايز قلو اللو نيجزاهير كونا نتأزازاتو أيفلطون يما زوم سبات زياتهم جنا بزيف التوام كتنسو يتنسو يوم إنه كل فترة بجهاد يحفروا مالله مثالية تنسى دما برجز فترات يردونا يوم صحيك عرف الله بو أمثال كموتات نخون ليتي تفسيمو برهان كوز كل دما كابدك أسنا ننكه داقم اتي أبجرات زر دما أمثال تنسى يمهرنا إيو مغنون معصادون أمثال كمتي بموت محلافنا نام مدري غبر أب مدري مستقبرها كم بحدش يوقل سبد ما مستقبر داقم يتنس إيو أنا بتأم اسموته كابتا أكالو زود أقولو أنقا قحو توليدو كم مدري يتنسيو فرتات دما قدم يزرو أم مدري يموتو بحر زمن كا مدري نتأب أزو تقبر توصو እንደዘይ መይቶም ግና ህይወት የልቦን ንሆም በአር ልዑል እግዚአብሔር ትምህርቲ ትንሣኤ ካብ ጽፍርና ካብ ኣኽሊል ርእስናን ድማ ኣረጋጊጹልና ኣሎ እዚ ከዓ እቲ ጽጌጽ ርእስና እናሓስቦ ፀጉርና ምስክር ትንሣኤ ይኾነና እዩ ንፀጉርና ይላጽይዎ ወይ ይመቕዝዎ ነጽፋርና ድማ ይቆርጽዎ ከም ብሓድሽ ይበቁል እዚ ትንሣኤ እዚ ተስፋ ትንሣኤ ዘመልክተና እዩ ቁጽሪ ዘይብሎም ናይ ትንሣኤ ኣምሳላት ክኾኑ ንዘይኣመንቲ እውን ዘእምኑ ኣለዉ ንኣብነት ቀፃ ዝበሃል ዑፍ ኣክሳስ ዓረዛ ዝስመ እንስሳ ኣዝዮም የረድኡና እዮም ቀፃ ምስ ሞተ 40 መዓልቲ ኣክሳስ ድማ 6 ወርሒ ምስ ገበረ ብድሕሪ እተን ግዜያት ዳግም ይትንስኡ እዮም ሽሕ እግሩን ሓዊ ለይቶን ምስ ሞቱ ኣብ ምድርን ኣብ ድኹዕን ይቕበሩ ሕያዋን ኮይኖም ድማ ዳግም ይትንስኡ እዮም ስለምንታይ ብዛዕባ ስሙ ፊኒክስ ዝተባህለ ዑፍ ዝዛረብ ንሱ 500 ዓመት ብህይወት ምስ ዝነብር ስሙ ኣብ ኣመንቲ ኮነ ዘይኣመንቲ ግኑን እዩ ዕለተ ሞቱ ከም ዝበፅሐ ምስ ፈለጠ ብዙሕ ጭቃ የዳሉ ናብታ ዓዲ ፀሓይ ዝኾነ ግብፂ ይበፅሕ ነቲ ብቋንቋ ግብፃውያን ዕብራውያን ዓብዱ ዝስመ ጭቃ ከዓ ምስኡ ይማልኦ ኣብቲ ጭቃ ደው ኢሉ ኣፍ ልቡ ብኽናፉ ይሃርፍ ኣፍ ልቡ ብኽናፉ ምስ ሃረመ ካብ ሰብነት ተሓዊ ይወፅእ ንኩሉ ኣካላቱ ኣዕፅምትን ከዓ የንድዶ ብትእዛዛት እቲ ልዑልን ምስጉንን ዝኾነ እግዚኣብሔር ከዓ ደመና ዝናም የዝንም ነቲ ካብ ኣካላት ዑፍ ዝወፅእ ሓዊ ከዓ የጥፍኦ ካብ ኣዕፅምቱ ቁርብ ይተርፍ ብሓንቲ መዓልቲ ድማ ይትንስእ ከምኡ ድማ ሓሰኻ ዘይፍጠር ነዚ ሓሰኻ እዚ ከዓ ኣኽናፍ ይበቁል ሽዑ ንእሽቶ ዑፍ ይኸውን ኣብ መበል ሳልሳይ መዓልቲ ይዓቢ ይብርትዕ ነቶም ኣብቲ ቦታ ዝሰርሕውን ይርአ ነቲ ቦታ መርሚሩ ዝፈልጥ ድማ ቁኑዕ እዩ ብድሕሪ እዚ ናብቲ ዝወፀሉ ቦታ ይኸይድ እሞ ተመሊሱ ይነብር ብዛዕባ እቲ እዚ ስጋ እዚ ተሪፉ ከዓ ካልእ ስጋ እዩ ዝትንስእ ዝብል ንሕና ክፈልጥ ንደሊ ህይወቱ ከስሕት ንዝደሊ ደጊምና ንዛረብ ትንሣኤ ስጋ ክንክሕድ ኣይግባአናን ከመይ ኩሉ ክብርን ኩሉ ጥበብን ኩሉ ሰናያትን ተስፋ ዘለዎ እዩ ከምቲ ዝተባህለ ብዝፈርስ ስጋና ሃብቲ ውልድነት ነዚ ነገር እዚ ዘስዕበልና ኣሎ ንሕና ግና ብዛዕባታ ኣብ ትንሣኤ ሙታን ንረኽባ ዓስቢ ንብፆትና ምሕረት ምግባር ንፍቶ ንመርምር ንጋደል ከዓ
ፍቅሪ እግዚአብሔር ዝበሃል ካብ ሰብ ዝወፅእ ስደት መከራ ማእሰርቲ ተዓጊስካ ምእንቲ ስም እግዚአብሔር ምስክር ምዃን እዩ። ቀኖና ሃይማኖት ድማ እዚ እዩ። ትንሣኤ ስጋና ንእመን እምበር ኣይንኽሓት ከመይ እቲ ኣብ ምድሪ ዝተዘርአ ንሱ እዩ ዝትንስእ። መጽሓፍ ድማ እሙናትን ጽዱቓትን ዝኾኑ ብኦም ተስፋ ትንሣኤ ክንፈልጥ ዘጸናንዑናን ኣብ ስሕተት እቶም ናይ ከንቱ ውዳሴ ዝፈቱ ሰባት ንኸይንወድቕን ክልተ መሰኻኽር ሂቡና ኣሎ። በረኸትን ረድኤትን ናይ ቅዱስ ኤጲፋንዮስን ኩሎም ቅዱሳን ኣቦታትናን ምስ ኩላትና ይኹን ኣሜን። ጸልዩ በእንቲአነ ወበእንተ ኩሎሙ ክርስቲያነ በይቤሉን ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ
እኩት ወስቡህ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ስብሐት ለዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ለከ
ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክሂለቱ ሰብሕዎ በከመ ብዝኃ እደዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትፍስሕ ሰብሕዎ በአውታር ወበእንፂራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ለዓለሙ ለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ወንትማፀን ዘንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ስምካ እውን ባረኽ ኣለኹ ሎም ንዝዓዘናና ስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ ምስጋና ቅርብ ንዘላለም ዓለም ይደልወነ ከመ ንሳተፍ ምስጢረ ክብርተ አበይ ምስጋና እግዚአብሔር ይዛረብ ስጋ ስለበሰ ኩሉ ድማ ንቅዱስም የመስግን ለወን ዘላለም ዓለም ሆነ ከም ብሓድሽ ኩሉ ንዝሓዘ እግዚአብሔር አቦ ጌታና መድሓኒና ኢየሱስ ክርስቶስ ንለምለና ልማናና ይንዓቐና ይተቆጣዓናን ምሕረቱን ካባና ይርሓቐን እሞ መምሃር ወቶ እግዚአብሔር አምላክነ ጸልዩ በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና እና ንዝበደሉና በደሎም ከም ዝሓደግናሎም በደልና ኣብዛና ሕደገልና ካብ ክፉ ድሕነና በረፈትና ይቴትወና መንግስትን ሓይልን ክብርን ንዘላለም ናትካ እሞ ኣሚን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላም ለክለኹ
بحلنا آخر إنجلي خي بس كافن إنجلي خي دكجابير كيدا سلام لك الله ونسخان سبرختي خي لما تنكم برخي وهم لتسقى جابير مساخي وستدس بركي حتى أنا حرقنا نفتو الخيس كرسوس انت انا محرد لمن النامين وقويتا ناكل املاخي وقويتا ناكل نقصي وقويتا نقول زحاسكا وقويتا نقول ملاخي وقويتا ناكل مدهاني وقويتا ناكل فرادي وقويتا ناكل محوي وقويتا نقول ساسايا مقابي وقويتا نقول ساساي سقا ود خمس سقا نحد خمس قبر كادم خمس دمنا خمس حوس كا خمونا خم فرها لبنا سنة يملخت كونا وحلنا نحضر نحنا سقاوياننا بحق سقاو نحاسب قبر سقاونينا نقبر منقر سقاونينا ننبر نسقادا منفسا وقبر مهرنا منفسا وحقونا لبمنا نسقانا نعنا نحا منقر منفس مرحنا نعنا نحتا نزد عميركانا شويخا محارة البهار نصار كان سقم قبار ميوت فديوم تقدم عبسانا يتذكر وقيتا محرتك غلط في مطعنا نبخا نترعنا بخا نقوي نبخا نمهللنا بخا ننزل عالم عالم أبيك نصاره أبيك نوايو أبيك نتمع لله للعالم أمين وقيتا نبخا نبتسمع أملاخ نبخا نترع نبخا نملل نبخا نقول لنا صلوتنا بكلمها ببصح موقيتا محرتك خطور لنا نلمنك لنا وእግዚአብሔር አምላክና ዝበላዕና የስጋ ደም ካን ከም ቃል ካም ሳኻዘ ንብር ግበር ለና እቶም ዘይቀረብና ድማ ብዘይኩ ህይወት ከም ዘለ ፈይጥና ናባኻ ክንቀርብ መንፈሳዊ ትብዓት ዓድለና እግዚአብሔር አምላክና ነቶም ኩሎም ፋሒሎም ዘለዉ ኣክበልና ተኣሲሮም ዘለዉ ፍትሓና ሓዚኖም ዘለዉ ኣፀናንዓልና ዓሪፎም ዘለዉ መንግስትኻ ውርሶም ወጎይታ ቤተ ክርስቲያንና ብእምነትን ብመንፈስን ክትከፍተልና ንሕና ድማ መንፈስ ክንሰግድ እግዚአብሔር አምላክና بمحرتك أبدك بيت خريستيان كخطفت لنا نلمنك لنا بزيك خال إن فلتقبلنا نموتريد كاقبرنا كفقاد خوارينا وصينا فقادنا زخدنا يقول لي قد تخابنا نهاجرنا نزبنا سلام كان رديد كان أورد إذا زلنا هاجرون سلام كابا علم بابن ثائر كاين محرت زرق حلا نفسا تاقبرتك وعيماتك قبر مسكال برهان مسكال تسفى ميكائيل هايلة مريم ولدت هيوت نقص عزية بكزي أهريا ولدت شدان ولدت مريم روبيل نفسهم جنة منكسر سماء عرفلنا نبلا ونزب سماء تاب سماء تنبر ربنا اسمك يقدس منكسر خاتم طاف خاتم طاب سماء كم ما مدري يخون على تجارنا وما خدنا نحن نسودنا بدلنا نسحبنا لنا بسنا حرقلنا كفر وعدنا بلا فتنا يتولنا نحن هاي كل دلالنا غير مامين وادينا بسم الله مريم ناقل سجل مراسم بسلام لك الله ناخذ نقول خير سكان نقول أديك جابير كذا الله سلام لك الله نسمع ونسمع الله يبارك هذا جابير مساخي وفستي يا سبالكي حتى ناصر لنا نفت ودخي يسوع كريستوس من تانا محرت لمن لنا امين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም እንዳ ሓዲርኩም ብሕሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቐደሱ ንቅዱስ ኣምልኾ ንጸሎት ንውዳሴ ንቅዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብፅሓዮ። ኩልኩም በዚ ቅዱስ ዕለት እዚ ኣብ ዙርያ መቅደሱ መፂኹም ቅዱስ ኣምልኾ ትሳተፉ እናደለኹም በቲ ዘሎ ሕማም ምክንያት ክትመፁ ዘይከኣልኩም ክትመፃ ዘይከኣልክን
انتخونا عبزز زلخم وخلخم نتي قدس بيت خريستيان تهبو قدس አገልግሎት بتبعات تكاتات الوزلهم قدس بيت خريستيان السيت صادقان عسبتهوتان يغفلكم تبل نخلهم بس ساعات زي أبصبابا أبصقم أبشقر نزلو رهوة سلام كسانت عرفتي هبهم أبيت ما أسرت نزلو موسى حراي يفترلهم بموت سجان استفلينا جنة منقسة سمايات هاجر قدسان يوارثهم أمرير حزن نزلهم كا نازازي هزنان فتارينا دبس قدسان يدبسكم نعنا هذا استوعل أمرهبو مودعتنا يسبقلنا سب كاب أف إغزابير بزوز قالنبر سب بنجيرات راي أينبرني من تزي لومي قدس بيت خريستيان سريعتو أبوتاتنا أب قداسي زنببو نهيوت نبرخت نلبنا قننا وانجيل يوحنس معراف 4 كاب حده كساب 25 إيو قطر 23 24 كنبو بيه أملاخ منفسيو كم سقدلو دما بحقن بمنفسن سقدلو يقبهم أبو كم زبالو سجرتي وزدلمو توم نحق سجرتي نبو بمنفسن بحقن سقدلو ساعات كتمسيا نسخاء حجي يا እግዚአብሔር መንፈስ እዩ እቶም ዝሰግድሉ ኸዓ ብሓቅን ብመንፈስን ክሰግድሉ ይግብኦም እግዚአብሔር ዘስተውዕሎ እምሮ ይሃበና ዘለናዮ ሰሙን ቀበላ እዩ ዝበሃል ሰሙን ቀበላ ነቲ ጽባሕ ሰኒ ንጀምሮ ጾም ናይ ጎይታናን መድኃኒናን ኢየሱስ ክርስቶስ ብርድኢትን بمستوعلن نبرختن نتقمن كنصومو مئنتي مجمريا እግዚአብሔር መንፈስ እዩ ተቀዳሚቲ አጸቢቅና ነስተውዕለላ ዘለና እግዚአብሔር መንፈስ እዩ ተኸላይት ክንገብረን ዝግባአና አክልተለዋ እቶም ዝሰግድሉ ኸዓ ብሓቅን ብመንፈስን ክሰግድሉ ይግብኦም እዚአን ካባና ይደሊ ብፍላይ ኣብዚ ሰሙን እዚ እዚ ዝመጽእ ዘሎ ጾም ንበረኸት ክኾነና እንተኮይኑ እዚ ሰሙን እዚ ካብ ጾመ ነነዌ ጀሚርና ብንስሓ ክንሕልፎ ንዝበደሉና ብውሽጥና ሙሉእ ምሕረት ሕድገት ክንገብረሎም ንዝበደልናዮም ትብዓት ጌርና ቅሬታ ክንሓቶም እሞ ከም ፍቓድ ኣምላኽ ክንጾሞ ምእንቲ ኣምላኽ መንፈስ እዩ አቦታትና ኣብ መዝገበ ሃይማኖት ካብ ንፋስ ነፍሲ ሰብ ትረቅቕ ኢሉ ካብ ነፍሲ ሰብ ከዓ ስላሴ ይረቁ ኣምላኽ መንፈስ እዩ እንታይ ክምህረና ደልዩ ብዙሕ ግዜ ሰብ ንእግዚአብሔር ብግዙፍ ንደልዮ እዩ ከምኡ ስለ ንደልዮ ምሳና ከሎ ዘየሎ ይመስለና ምሳና ከሎ ዘየሎ ይመስለና እሞ ናባና ክህሉ ከይተጠቐምናሉ ንሓልፍ ምሳና ከሎ ዘየሎ መስለና እሞ ኣምላኽ ኣይርኢን ኢልና ብዙሕ ኣበሳ ንገብር ስለዚ እግዚአብሔር መንፈስ እዩ እግዚአብሔር መንፈስ እዩ ጎይታ ኢየሱስ ክርስቶስ ከምኡ ዝብሎም ነይሩ ንዓይ እንደዘይኣመንኩም ንግብረይ እመኑ ሎሚ ኣብዚ መዝሙርና ሰፊሕ ቦታ ዝሃቦ ንያዕቆብ እዩ ኣብ ያዕቆብ መንፈስ እግዚአብሔር ይዓይ ነይሩ ስለዚ እቲ ዝርአ በቲ ሰብ ዝዕየ እዩ ኪንኡ ሓሊፉ ግን ሰብ ዘይሰርሖ ስራሕ ከዓ ብሰብ ይዕየ ጎይታናን መድኃኒናን ኢየሱስ ክርስቶስ ነቲ ካብ ሰማይ ዝወረደ እንጌራ ሙሴ ኣይሃበኩምን ነቲ ካብ ሰማይ ዝወረደ እንጌራ ሰማያዊ ኣቦይ እዩ ሂብኩም በአገልግሎት ሙሴ በመሪሕነት ሙሴ ይኹን እምበር ሙሴ ካብ ሰማያት መና ከውርድ ኣይክእልን ስለዚ ነቲ ሙሴ ነቲ ካብ ሰማይ ዝመጽእ እንጌራ ዝሃበኩም ኣቦይ እዩ
ስለዚህ እግዚአብሔር መንፈስ እዩ ኣብ ታሪክ ያዕቆብ ካብ ላባ ካብ ሓዊ ሃዲሙ ንሶርያ ናብ ላባ ምስ ክኸይድ ከሎ ኣብ ሓደ ቦታ በፂሑ ኣብ ሓደ ቦታ ምስ በፅሐ እተን ማይ ክሰትያ ተኣኪበን ነይረን ነቶም ጓሶት እዘን ማልኩም ማይ ኣስትይወን ኢሎም ማይ ከነስትየን ኣይንኽእልን ኢና ምክንያቱ ብድሕርየና ካልኦት መፂኦም ከይደፍኑልና እዚ ዒላ ናይዚ ዓዲ ናይ ምብልኦም ጓሶት ናይቲ ዓዲ ተኣኪቦም ይዓፅዎ እሞ ንፅባሒቱ ማይ ከነስቲ ምስ መፀና ከዓ ናይ ብምልኦም ተዓዲ ተኣኪቦም እምበር ውሑዳት ሰባት ነቲ እምኒ ክኸፍትዎ ኣይክእሉን እዮም ኢሎም ሽዑ ንሱ 3 መጓሰ ነይረን ኣባጊዕ በይኑ ነቲ እምኒ ከፊትዎ ብዓቕሚ ስጋ ብዓቕሚ ያዕቆብ እቲ እምኒ ክኽፈት ኣይክእልን ግን ቅዱሳን ኣቦታትና ዘክቡት ውስተ ሃውቄሁ ዝሃሎ ይሰጎ እምሰብ ከሰተ ወአስተየ መሪኤቶ እቲ ኣብ መልኣት ዘበን ካብ ቅድስቲ ድንግል ማርያም ካብ ስጋ ወስጋ ካብ ነብሳ ነብሲ ወሲዱ ሰብ ዝኸውን ዝስጎ ኣብ ሕቁኡ ስለ ዝነበረ ኣብኡ ሓዲሩ ነቲ እምኒ ገምጢልዎ ስለዚ ደቂ እስራኤል እዚ ርድኢት እዚ ይጎድሎም ስለ ዝነበረ ሙሴ ናብ ደብረ ሲና ከይዱ ጾምን ጸሎትን ምስ ሓዘ ሙሴ ጠፊኡ ሙሴ ናበይ ከም ዝኸደ ኣይንፈልጥን ኢና ሙሴ እንታይ ከም ዝረኸቦ ኣይንፈልጥን ኢና ስለዚ ኣማልኽቲ ግበረልና ኢሎም ንኻህን ኣሮን የሸግርዎ ነይሮም እግዚአብሔር ግን ነይሩ ምስኣቶም ምክንያቱ ትመና መዓልታዊ ይዘንም ነይሩ ማይ ካብ ከውሒ ይፍልፍለሎም ነይሩ ፀሓይ ሃሩር ከይሃርሞም ደመና ቀትሪ የጽልለሎም ለይቲ ከይጽልምቶም ዓምደ ብርሃን የብርሃሎም ነይሩ እግዚአብሔር ነይሩ ኣኡ ከስተውዕልዎ ግን ኣይከኣሉን ስለዚ ከቢድ ኣበሳ ፈጺሞም ወርቂ ምራኽ ሰሪሖም ካብ ግብፂ ዘውፅኡኻ ኣማልኽትኻ እዚኣቶም እዮም ኢሎም ንእግዚአብሔር ይሕዚኖሞ ስለዚ እግዚአብሔር መንፈስ እዩ እግዚአብሔር መንፈስ እዩ ስራሕ ኣምላኽ ክሰርሕ ተግባራት ኣምላኽ ክሰርሕ እምበር ብዓይኒ ዝርአ ብኢድ ዝድህሰስ ኣይኮነን ኩሉ ግዜ ግን ምሳና ኣሎ ቃኤል ንኣቤል ክቐትሎ ከሎ እግዚአብሔር ምስኡ ከም ዝነበረ ኣየስተውዓለን እግዚአብሔር ግን ኣብ ኩሉ ኣሎ እዩ ስለዚ እግዚአብሔር ግን ብደረጃና ቀሪቡ ቃኤል ኣቤል ለሓውኻ ኣቤል ምስ በሎ ኣነ ሓላው ኣቤል ኣይኮንኩን እዩ እንሆ ደም ኣቤል ሓውኻ ካብ ምድሪ ናብ ሰማያት ይጠርዕ ኣሎ ኣብታ ደም ሓውኻ ካብ ኢድካ ዝተቐበለት ምድሪ ንዘለዓለም ርጉም ኩን ተባሂሉ ስለዚ እግዚአብሔር መንፈስ እዩ እግዚአብሔር መንፈስ እዩ በኣምላኽነቱ ግን ኣብ ኩሉ ቦታ ኣብ ኩሉ ኩነታትና ኣብ ራህዋና ኹን ኣብ ፀበባና ኣብ ፅጋብና ኹን ኣብ ጥሜትና ኣብ ሓጎስና ኹን ኣብ ሓዘንና ኣብ ምዳቕና ኹን ኣብ ምትንሳእና እግዚአብሔር ኩሉ ግዜ ምሳና ኣሎ ስለዚ ነዚ ምሳና ምህላው ምርኣይ ክንክእል ምእንቲኡ እግዚአብሔር መንፈስ እዩ እዚ ኣቦና ዳዊት ኣብ መዝሙር ዳዊት 16 ቁፅሪ 8 ንእግዚአብሔር ኩሉ ግዜ ኣብ ቅድመይ ገረዮ ብየማነይ ስለ ዝኾነ ከዓ ኣይክናወፅን እዚ እግዚአብሔር መንፈስ እዩ እግዚአብሔር ረቂቕ እዩ ብኸመይ ኢና ንሪኦ ስራሕ ኣምላኽ ክሰርሕ ከሎ ስራሕ ኣምላኽ ክሰርሕ ከሎ ኢና እንሪኦ እታ ካልኣይቲ ንዓና ትምልከት ናይ ሎማዓንቲ ኣቦ ከምዚኦም ዝመሰሉ ሰገድቲ እዩ ዝደሊ እሞ እቶም ዝሰግድሉ ብሓቅን ብመንፈስን ክሰግድሉ ይግባእ ኣቦ ከምዚኦም ሰገድቲ እዩ ዝደሊ እሞ እቶም ናይ ሓቂ ሰገድቲ ብሓቅን ብመንፈስን ነቦ ዝሰግድሉ ሎሚ ሕጂ እዩ ብሓቅን ብመንፈስን ኣቦታትና ኣሰሮ መጥለል ክምስሉ ከለዉ እንታይ ይብሉ
أف كزاربسي لبي ينعق قبلو لبي حق أنيا ميزاني أفنا زي كونا خزارب كله يتأوشتنا زاهر زقمت وميزان لبجن أف تجاجة الله إلو يجنحو إيو سلزغا إيو نحلينا نسمع نوشتنا نسمع قدسات صحفات كل جزية زمخرونايل سلازي እግዚአብሔር መንፈስ እዩ እቶም ዝሰግድሉ ከዓ ብሓቅን ብመንፈስን ክሰግድሉ ይግባእ ብዙሕ ግዜ እግዚአብሔር ነዚ ናይ ሓቅን ናይ መንፈስን ኣገልግሎት ካብኣና ይደልዩ ብመገዲ አብርሃም ገይሩ ንደቂ እስራኤል ተባዕታይኩም ዘበለ ተገዘሩ ክብሎም ከሎ እግዚአብሔር ሓደ መልእኽቲ ነይርዎ እዚ መልእኽቲ እዚ እንታይ እዩ ናይቲ ኣብ ውሽጢ ዘሎ ቅድስና ምልክት እዩ ነይሩ ዕልቦ ስግኦም ምስ ተገዝሩ ግን ኣህዛብ ዘይሰርሕዎ ነውሪ ይሰርሑ ነይሮም ተመሊሹ እንታይ ኢልዎም እግዚአብሔር ዕልቦ ስጋኹም ዘይኮነስ ዕልቦ ልብኹም ግዘሩ ዕልቦ ስጋኹም ዘይኮነስ ዕልቦ ልብኹም ግዘሩ ስለዚ እግዚአብሔር መንፈስ እዩ እቶም ናይ ሓቂ ሰገድቲ ከዓ ብመንፈስን ብሓቅን ንእግዚአብሔር ዝሰግድሉ ሰዓት ዘምልኹሉ ሰዓት ክመጽእ ኣብ ብዙሕ ግዜ ብዙሕ ኢና ንሃልኽ ብዙሕ ኢና ንደክም ሰኣን ምስትውዓልና ነቲ ቃል ብግቡእ ሰኣን ምርዳእና ብዙሕ ንደክም ኣይንረክብን ሒደት ደኺምና ብዙሕ ንረኽበሉ መገዲ ግን እግዚአብሔር ሂበና ኣብ ዘበን ነቢዩ ኢዩኤል እቶም ህዝብታት ናብ እግዚአብሔር ክጽለዩ ክጾሙ ክምህለሉ ከለዉ ንሳቶም ዝለመድዎ ግዳማዊ ኣምልኾ ይሃልኩ ነይሮም ማለት ካሻ ተኸዲኖም ኣብ ርእሶም ሓሙኽሽቲ ነስኒሶም ሓመድ ነስኒሶም ኣምላኽ መሓረና ኣምላኽ ኣርህወልና እንዳበሉ ለይትን መዓልትን ይገዕሩ ነይሮም እዩ እግዚአብሔር ኣይመለሰሎምን እንታይ ኮይኑ እግዚአብሔር ዘይመለሰልና ኣብ ካሻ እንዳደቀስና ካሻ መንጸፍና ኣብ ርእስና ሓሙኽሽቲ ሓመድ ነስኒስና ጾምና ብጥሙና እንዳለመናዮ እንታይ ኮይኑ እዩ ዘይምልሰልና ኢሎም ናብ ነቢ ኢዩኤል ከይዶም ነቢ ኢዩኤል እዞም ህዝቢ ንጸውም ኣለና ንጽልል ኣለና ንምህለል ኣለና እግዚአብሔር ግን ኣይመለሰልናን እንታይ ኮይኑ እዩ ዘይመለሰልና ኢሎም ይሓትንለው እሞ እንታይ ክብሎም ኢሉ እግዚአብሔር ሽዑ እንታይ ኢልዎም ክዳንኩም ዘይኮነስ ልብኹም ቀደዱ ምክንያቱ እቲ ኣብ ውሽጢ ዘሎ ልቢ ኣይተቀየረን ኣብኡ ቂም ኣሎ ኣብኡ ትዕቢት ኣሎ ኣብኡ ሓሜት ኣሎ ኣብኡ ስስዕት ኣሎ ኣብኡ ርክሰት ኣሎ እቲ ውሽጢ ኣይተቀየረን ብግዳማዊ ጥራዮም ክዳኖም ቀዲዶም ብግዳማዊ ጥራዮም ሓመድ ንስንሱ ነይሮም ስለዚ ክዳውንትኹም ዘይኮነስ ልብኹም ቀደዱ ስለዚ ልቢ እንድሕር ተቀዲዱ እትኡ ዘሎ ኣበሳ ኩሉ ክፈስስ እዩ ክኮዖ እዩ ብንስሓ ክሕፀብ እዩ ስለዚ ብሓቅን ብመንፈስን ብዙሕ ግዜ እግዚአብሔር ነዚ ርእስቲ እዚ ዘየልዓለሉ ክፍሊ መጽሓፍ ቅዱስና የለን ነቢ በኣፍ ነቢ ኢሳያስ ገይሩ እዚ ህዝቢ እዚ ኢሉ ብኸናፍሩ ይኽበረኒ ብልቡ ግን ካባይ ርሑቕ እዩ ህዝቢ እግዚአብሔር ዘስተውዕሎ እምሮ ይሃበና ከነስተውዕለሉ ዝግባእ ዘበን ግዜን እዩ ጸሎት ክንድሎሚ ኣይበዝሕን ቅዳሴ ክንድሎሚ ኣይበዝሕን ስብከት ክንድሎሚ ኣይበዝሕን ትምህርቲ ክንድሎሚ ኣይበዝሕን ኣበይ ደኣሉ ዘሎ ፀገምና እቶም ኣቦ ከምዚኦም ዝመሰሉ ሰገድቲ እዩ ዝደሊ እንታይ ብሓቅን ብመንፈስን እቶም ንኣምላኽ ብሓቅን ብመንፈስን ዝሰግድሉ ሰዓት ክመጽኡ ንሱ ከዓ ሕጂ እዩ ስለዚ ሕሊናና ናብ እግዚአብሔር ናብ ጾም ጸሎት ክንቀርብ ከለና እግዚአብሔር ዘይከብረሉ ነገር ኣብ ውሽጥና ዘሎ ናቱ ንደቂ እስራኤል ክብሎም ከሎ እንታይ ዝብሎም ነሩ እግዚአብሔር ብሰፈርካ ክሓልፍ እዩ ብሰፈርካ ክሓልፍ እዩ እሞ ክሓልፍ ከሎ ነውሪ ከይረኽበልካ ጽያፍ ከይረኽበልካስ እቲ ሰፈርካ ቅዱስ ይኹን
ስለዚህ እዝናኣትዎ ዘለና ሱባኤ ህይወትና ብሓቅን ብመንፈስን ውሽጥናን ደገናን ሓደ ክኸውን ገድሊ የድልዮ ጸሎት የድልዮ ኣቦና ዳዊት ብዛዕባ እዚ ክጽሊ ከሎ ወእግዚአብሔር ቃላት ኣፈይን ሓሳባት ልበይን ኣብ ቅድሜኻ ስሙር ይኹን ወእግዚአብሔር ቃላት ኣፈይን ሓሳባት ልበይን ውሁድ ዝኾነ ልብና ኣብ ካልእ ኣፍና ኣብ ካልእ ግብርና ካልእ ቃልና ካልእ ሽምና ካልእ ስራሕና ካልእ እንተደኣ ኮይኑ እግዚአብሔር በዚ ኣይከብርን ንከምዚ ዝመሰለ ጸሎትን ሱባኤን ከዓ ኣይቅበልን እዩ ደቂ እስራኤል ብፍላይ ነገድ ኤፍሬም ኣሸከርቲ ነገድ ነይሮም እንተሪኢናዮ ኣብ ታሪክ መጽሓፍ ቅዱስና ብዙሕ ግዜ ነገድ ኤፍሬም ነቶም 11 ነገድ ብዙሕ ሽግር ይፈጥሩሎም ነይሮም ኣህዛብ እንተረኣዩ ከምስ ኣህዛብ ክኸዱ ይደልዩ ኣብቲ ርስቲ ደቂ እስራኤል ኣትዮም ርስቲ ክህልዎም ይደልዩ እግዚኣብሔር እንታይ ኢልዎም ሽዑ ኤፍሬም ዘይተገምጠለ ቅጫ ምስ ሸገርዎም እቶም 11 ነገድ ድሕሪ ሕጂ ንኤፍሬማውያን ኣዋልድና ከይንቦም ካብኣቶም ከዓ ኣዋልድ ከይንወስድ ምዚኦም መውስቦ ከይንገብር ኢሎም ዝመሓሉሉ ግዜ ነይሩ እቶም ዓበይቲ ከምኡ እንተኮይኑ እቲ ነገድ ናይ 12 ነገድ ዝብል ክጠፊ እዩ ኢሎም ነቲ መሓላ ክሰግርዎ ኣዝዮም እዮም ተሸጊሮም ስለዚ እንታይ ኢሉ ኤፍሬም ዘይተገምጠለ ቅጫ እዩ ስለዚ ሎሚ ኣርእስትና ዮሃንስ ወንጌል ምዕራፍ 4 ቁፅሪ 23-24 ብሓቅን ብመንፈስን እዚ ንሕዞ ዘለና ሱባኤ ብሓቅን ብመንፈስን በቲ ዝለመድናዮ በቲ ንፈልጦ በቲ ዝመስለና በቲ ንሕና ንደልዮ ዘይኮነ በቲ እግዚኣብሔር ዝደልዮ በቲ እግዚኣብሔር ዝቕበሎ መገዲ ብዙሕ ምድካማ የድልየናኒ መገዲ እግዚኣብሔር ቀኑዕ ቀረባይ እቲ ንዓና ዝህልኽ እሞ ከዓ ምስ ኣምላኽ ዘይራኸብ እዚኦም ኣብ ግዜ ዩኤል ዝነበሩ ሲ ክዳኖም ክቐዱ ከለዉ ኣብ ሓመድ ክድቅሱ ከለዉ ኣብ ርእሶም ሓሙኽሺ ክነስንሱ ከለውስ እታ ዝቐለለት ሓንቲ ነገር እያ ነይራ ከምቲ ኣቦና ዳዊት ወኣምላኽ ፅሩይ ልቢ ፍጠረልና ኢሎም ናብ ውሽጦም ጠሚቶም እንደዝኾኑ ጾሞምን ጸሎቶምን ኣብ ቅድሚ እግዚኣብሔር ቅቡል ምኾነ ነይሩ እዩ እሞ ህዝቢ እግዚኣብሔር እቲ ትማሊ ዝነበረ ቂምና እቲ ትማሊ ዝነበረ እግዚኣብሔር ዘይከብረሉ ሒዝናዮ እንድሕር ንኸይድ ኮይንና ኣምላኽ ኣይሰምዕን ኣይቅበልን ከይብለና ምእንቲ ሎሚ ከም ኣቦና ዳዊት ወኣምላኽ ቃላት ኣፈይን ሓሳባት ልበይን ኣብ ቅድሜኻ ቅቡል ይኹን ወኣምላኽ ፅሩይ ልቢ ፍጠረለይ ብዛዕባ ልቡ ብዛዕባ ዓይኑ ብዛዕባ ኢዱ ብዛዕባ እግሩ ኩሉ ግዜ ብዛዕባ ኣካላቱ የስተንትን ነይሩ ኣቦና ዳዊት ከመይ ጥዒምዎ እዩ ካብ እግዚኣብሔር ምርሓቕ ሓጢኣት ምግባር ውፅኢቱ ሳዕቤኑ ክሳብ ክንደይ ምኾነ ኣፀቢቑ ፈሊጥዎ እዩ ኣብ መዝሙር ዳዊት 119 ካብ 36 ክሳብ 38 እንታይ ይብል ንልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዝብሎ ነዒንተይ ካብ ምርኣይ ከንቱነት ምለሰን ብመገድኻ ሕያው ግበረኒ ነቲ ናብ ፍርሓትካ ዝመፅእ ቃልካ ኣብ ባርያኻ ኣጽንዓዮ ኣብዘን 3 ጥቕስታት 4 ክፍለ ኣካላቱ ተቒሱሎ ንልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዝብሎ ነዒንተይ ካብ ምርኣይ ከንቱነት ምለሰን ብመገድኻ ሕያው ግበረኒ ነቲ ናብ ፍርሓትካ ዝመርሕ ቃልካ ኣብ ባርያኻ ኣጽንዓዮ ስለዚ ብሩኽ ሱባኤ ግበረልና እዚ ሱባኤ እዚ ብሓቅን ብመንፈስን ከነሕልፎ ብሓቅን ብመንፈስን ክንጾሞሞ ንህይወትና ንገዛና ንቤተ ክርስቲያንና ንህዝብና ንሃገርና ንዓለምና ንበረኸት ክንከውን ናይ እግዚኣብሔር ቅዱስ ፈቃድ ይኹነልና ጽኒልኩም ስለ ዝሰማዕኹምኒ ብትገብርዎ ጸሎት ኩሉ እግዚኣብሔር ይስማዕኹም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን
ኣብ ፅርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይና ኣብ ልዕሊ ኩልኩምን ዕፅፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍሲ ድሕነ ሥጋ ነፍሲ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ካልኣማ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ ነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ የርሰናዩ ማልቴ ጸበባ ዕርድዮ እግዚአብሔር ሰናዩ ማልቴ ጸበባ ዕርድዮ በሓቂ ዝጽውዕዎ ቀረባኦም እዩ በሓቂ ንዝጽውዕዎ ፍቓዶም ይፍጽም በሓቂ ንዝጽውዕዎ ቀረባኦም እዩ በሓቂ ንዝጽውዕዎ ፍቓዶም ይፍጽም እግዚአብሔር ሰናዩ ማልቲ ጸበባ ዕርድዩ እግዚአብሔር ሰናዩ ማልቲ ጸበባ ዕርድዩ በሓቂ ንዘጸውዕዎ ቀረባኦም እዩ በሓቂ ዘጸውዕዎ ፍቓዶም ይፍጽም በሓቂ ዝጸውዕዎ
تسي أبكرني خاتلي أملاخي خمو يملخك نقوس خمو ينقسك نفسهنا أملاخ يما قبا هداوي يرعنا بغا خمق ما تيتسي أبكرني خاتلي أملاخي خمو يملخك نقوس خمو انقسك نفسنا أملاخ مقبا أداوي يدعنا بخاف مقما ذيتسي أبكرني خاتلي أملاخي خمو املخك نقوسي خمو انقسك راي كبر المسجانا نجابي أملاخنا يكون كما يحديركم كما يرفيدكم كلكم أبطفال ليبوتاخمكم مرخوا بزهان أبزي نايك الداسية صلاة حبيركم أنا زرفدكم أبوتاتن أديتاتن أحواتن أحاتن كما يكنيكم سلام إجابيهر أبززل لكم نعخاتكم يخون مزمرنا مزمر ملاخت التقبل إجابيهر يقبل لنا نبونا أبي مرجتا دما نزم هارونا قدمان تعنان يهبلنا نعنا دما تمهرنا يو سمعنا أبكند حدا سلاسة سساميتي سناي فرا كنفريلو جابيهر يحجزنا أبونا حجما زنبرو أرستي وانجلي يوحنس مرافق 4 قصر عسران 3 عسران 4 اتوام زسجدلو بمنفسن بحقن كسجدلو يقبؤهم أيون نزي كاب صباح صوني يسمون إن جمرات كما يقرنا نتصم كنت أمو خمزلنا كما يقرنا نتصم دما زيابيهر زدوليا قرنا نتصمنا يو كاب زيابيهر دما انتاي كم نقبل يم أبونا كمورنا أرفيدهم أمو زيابيهر أملاخنا دما بحقن بمنفسن الناس قدنا نعوقو كنقلقل نزل صم دما بخمو جميرنا بخمو دما خمفصمو زيابيهر حيلي يهبنا نقول سلامون كابتم قدميو زنبرو كمو زي نبرم دحري خاز مسوين كم زناتكا زي هلوم إلو إجزابيهر زتزاربو إجزابيهر جنا كابت زلكا برورن وركن ويكابت زلكا تحستو هبني أي بلون إجزابيهر نسلمون حنتي إحاتيتوه أما صحاب مثالية مراف عسران 3 قصر عسران 6 ودي لبخا هابني ومخنيات كله قبل بيزلو لبنا أملاخ تغينو مسقادنا مصامنا مصلاينا كل نجر دما تايخون فتصم يخون تلبخا لتقميطو اتبركي وديقو تتسئ اتلبي خالق تقميطو اتلسان دما تلفلفه نእግዚአብሔር ከነዕሽዎ ኣይንኽእልን ኢና እሞ ልብና ንእግዚአብሔር ሂብና ብሓቅን ብመንፈስን እናሰገድና ነዚ ጾም እዚ ዝመጽእ ዘሎ ህይወትና እንድሕነሉ ሃገርናን ህዝብናን ሰላም ዝረኽበሉ ዝባረኸሉ ኣብ ጎረቤትና ሰላም ዝረግኣሉ
أب عالم ملؤ دما محرات سلام يقرأتا زمتسألو እግዚአብሔር يقبرلنا ناي بحقي إذا صمزي تدالينا كنت صمو يقبعنا إيو كل نسمع زلنا ورنتا إيو حماق حماق زي صبق يزقبت أزغنا نسأل متى زبره نزمرر دما زطعم زمقر እግዚአብሔር رحمه እግዚአብሔር دما بحقن بمنفسن كنسجدل إزدلمو كم تتمهرنا يخوينا نتصم زي خنصمو እግዚአብሔር نخلنا يحجزنا حدا أبونا أبي قبره وتبهله حميمم اللو مني بصلات ذكرهم إلى منا اللو مودعتا أبونا بوش فم صلات كذكرامي سجاب حونا دكتور سجاب مس حفتنا سارة نمدهاني علم مسجانا علني مدهاني علم عب نجر غير الله إمه حتر زبالة نعملك كمسجن إلى نيرامو نبزيخ مسي خليخي حفتنا سارة زيابير زمسجنوا زيابير دما كبر زهبوا يزدلمو سلخلو نمسجانا زبك عكي مدهاني علم تمسجنا يخون بمدهاني علم شرنت بعدين قدست مريم أمالادنت بملاكت ترادانت تحجزي أبقدم يفهم مسكنا ربزب كأني زفير كمسكن وددي أنا حامي نيري كانسر على كيلومني نايتوف كانسر على كيلومنس أوت يوم اليوم جي كله كمنا ودي إنه 5 عامات مدهاني توسد على نا إخزابير كم زحالفو نسب كزاربو سي يتقمني مسايزر لو زلالوني أدقي وبيت سبي كهاتون خلوك أنزا خمان زي بلو كحلف هذا سب كانسر هيزو سمعي فضلتني يعني إنا مدهاني علم حليفو صراح كمان آتي كم لبي كم قدمي يسرح له እግዚአብሔር ይመስገን ይሁን ሎሚ ግን ብዛዕባ ሕማመይ ከይኮነክ ነግረኩም ነጊሩኒ ኣነ ካብ ኖቬምበር ጀሚረ ብዛዕባ ሕማመይ ከምዚ ጽቡቕ ዝሓለፈስ እዞም ዝፈትዎምን ዝፈትውኒ ቤተሰበይ ቅድሚ መድሃንያለም ክዛረበሉ ኢለ ዝጥበይ ነይረ ትማሊ ግን እግዚአብሔር ሓደ ነገር ክዛረብ ከም ዘለኒ ኣሕቢሩኒ እናተ ዝሓበረኒ ድማ ናይ ባሕቂ እድለኛ ምዃንና ንሕናሲ ኦርቶዶክስ ቤተ ክርስቲያን ዝግጁ ዝኾነት ኩሉ ነገር ኣማሊኣ ትመርሃና ዘላ ቤተ ክርስቲያን ኢና ዘለና እና ኣነ ዳርጋ 5 ዓመት ከውን ቅድሚ 5 ዓመት መንፈሰሲ ናይ ስጋ ሕማም የብልና መንፈስና ግን ኣብ ጽቡቕ መገዲ ከም ዘይከይድ ዘሎ ዋላ ቤተ እግዚአብሔር እንተኣመና تزجبعنا بزجبعنا مجدي كم زينا عملنا زلنا ترى نا جزانا دم جزانا ترى كيكونا بلو بيت السبعي محازتي كله نجرسي أنا زكابو وزنبركو أب عمله سي منفس كل بس إن قدمنا نخير 7 نبرنا لذي مجدي غير كم زنبرني أحبيروني بيتا نا كاب جمركو جن أيقارتكم شو أنا بزي عم تصحفي صلوت زجمر أنا الشما كند وداسي مريم تزفق أدلي هايلا لداتو كريستوس إلي مشايمكو إن كريستوس من مخان أملاك سكندينا كم زفكرنا كندينا نفسه كم ستحاتنا تهتنا نا كريستوس كن مهارن تدلينا بزي أهتمت
ድሕሪኡ ድማ በዚኣ ይውስኸላ መንፈስ ቅዱስ ክንእድሞ እንድሕር ደሊና እዚኣ መፅሓፍ ቤተ ክርስቲያን ሲ ካብ ቅድሚ ቀደም ዝነበረ ናይ ሕጂ ዘሎ ንወደፊቱ ዝመፅእ ሂወትና ኣብታ ሒዛ ኩሉ ነገር ቀሪባ ንሕና ከይንርስኦ ከይነጉድሎ ሙሉእ ጌራ ዝሃበትና መፅሓፍ እና ኣነ ክፅሊ ከምዚ ራእይዎ ክሳብ ከምዚ ኤቭሪ ዴይ ብጀካ ሰንበት መዓልቲ መዓልቲ እየ ዝፅልየላ ሰለሞን እዚኣ መፅሓፍ ምስ ረኣየ መፅሓፍ ከምዚ እዚ ዝፈልጥ እና እግዚአብሔር ይብኒ ስለዚ ፀዋዕክዎ እምበር ካብ ሰብ መብዛሕትኡ ሰብ ምስ ሰምዐ ተገልግልዮ መድሃንያለም ይሓግዙኪ ኣገልግሎት ኣምላኽ ንዝገብረልና ብግብሪ ክንመልሶ ኣይንኽእልን ኢና ብግብሪ ዝመፅእ ኣይኮነን ብቸርነቱ ግን ሓንቲ ነገር ዝገበርኩ ሓንሳብ እታ ፀሎት ምስ ጀመርኩ ኩሉ ሻዕ ይፅውኦ ነይረ ከየቋረፅኩም እናሱ ድማ ዝሰምዕ ኣምላኽ እዩ ጥራይ ንፀውዓ እዩ እና እሱ ክብለኩም ብጣዕሚ የመስግን ነቶም ድማ ብፀሎት ዝሓገዙኒ ኣቦታትና ኣዴታት ድማ ኣለዋ ፈልጦ እየን ሽመን ኣሕዋተይ ድማ ነይር ኣለዋ ብፀሎት ዝሓገዛኒ እና ንኩሎም የመስግን መድሃንያለም ዝተመስገነ ይኹን ቃልዮ ተስማዕልና ሓፍትና እግዚአብሔር ጸሎት ሰሚዕ ዝምልስ ኢላ ሓፍትና ኸ ክንዝምር ትማሊ ዝሓተተትና ነቲ መዝሙር እውን ንስአ እግዚአብሔር ጸሎት ኩላትና ስማዕ እዮም سلام كمي كنيهم كمي حريركم لو تساقر استمسكنا يخون كاب حموشتا عشدش سباس نورنا لما أنت إسراء لما لقينا هنرقها الله قوس دسب لك يحب أملاح ملقات كوينا هنرقيا إجزابير يحاكزنا زحالة فسبن حانت سدرابيت نايقابالنا تيلوم 300 حدا حونا موبا إلو 5 حانت سدرابيت 20 موبا كا عسرة طلع الله للتميتي حانت سدرابيت موبا إلوم 120 أبز فيسبوك ببزحتهم تحاببركمنا كابرحو أنكاب قربان متنا أتي بهزبي استواصأ 39,609 خون كله كاب كا 3,000 قرن تغلالا 4,000 شعات 470 حموشتن 63 سنتيمن متنا الله مالتيو زاوير استمسجنا يخون حانت سدرابيت نا أبونا إندرياس موبايلهم 25 حانت سدرابيت ناي مورجيج ناي كلتشن 21 ميلهم شحن كلتها 200 حانت حافتنا ناي فتحات إلى 120 حانت سدرابيت ناي أبالنتن موباين إلى كلتها 120 حانت حافتنا ناي محبر تصفى إلى كلتها 240 كرشي حدا حونا مبصعا نير النيلو 120 كابزوم لو مستقبلو زقبلو زلو حانت حافتنا 10 إلى شحن كلتها 200 كرشي كابزوم لومي استقبلو سدرابيت ناي أبالنتي لهم 600 حانت سدرا أبزن لوم استقبلا 100 موبا 120 ناي محبر تصفى 25 ناي أبالنت 15 10 تقلالا 320 حانت عدة حانت سدرابيت إلى نيرما حانت عدة كابزن أبزن لومز قبلا حانت حافتنا موبايلا 250 حانت حافتنا حانت أدنا كابزن لومز قبلا موبايلا 120 كابتن حانتي 120 حانت أدنا
قال مدهاني علم ناي 4 ورحي ناي 10 لن أواهلي لن 380 قرشي أديتاتنا أواهلي لن أبزا أبزا قبلا خمس أهلا حيزان أني المزع مو ناي بحكي بوزحاتنا مبزحتنا خن مهارة لن زلنا تمرتي مالتي كاب أونلاين كا ناي سمونزي حانتي حفتنا موبايلا 250 دقيقة 250 تقلل 300 أشي حفتنا 100 أشي حنت حفتنا 600 أشي حدا حونا موبايلو 300 أشي حنت حفتنا موبايلا 10 أشي حنتي حفتنا حجون دقيقة 25 كشي مستي عن تبيز بالكو 325 كشي حنتي حفتنا موبايلا 10 أشي حنت حفتنا موبايلا 4 أشي حنت حفتنا موبايلا 3 أشي حد حونا نأبال نتيلو 5 أشي حد حونا نأبال نتيلو 5 أشي حنت حفتنا ناي 10 إلى 5 أشي حنت حفتنا ناي بزيل زمزقنا بتغلى 5 شح تا مقنعتها يفلت كون دلوه جن 5 شح بتغلى كاب حنت حفتنا حدا حونا ناي أبالنت ممبرشيب إلو الشح أرشي حدا سدرابيت تغلى 7 شحن 485 أب سمون زي متنا لهم ويأنيلنا إخزابير عصبكم يحبكم بلاتنا خاص هنا يسنبتي قبرلنا أدنو رشتكمو قدنا እግዚአብሔር أملاكنا بدقبرو كاهن كما يبارك آمين እግዚአብሔር يباركنا ويسهلن وقيتا حزب خاد حن رسخا مبارك سام نزال العالم واشي من العلا باللومن وقيتا حزب خاد حن رسخا مبارك سام نزال العالم واشي من العلا باللومن وقيتا حزب خاد حن رسخا ونابان مبارك سام نزال العالم واشي من العلا باللومن وخبر دم حادو دخا قيتا مدحينا يسكر صوص تدر خيام بجاز خون كان بيت كريستيان كعلوانا وزقدس بيت كريستيان زياد مصاهم زتاكوكم من زقومكم من زتلخم من قدس قوس والعهم كبر دم خاصتهم فلتاتن بزي فلتاتن حاتياتن تقبركم من تسقوس قام لكوت من تدومو دم حق سرعتن يسوع كريستوس ود እግዚአብሔር ጣውት ወደ ማርያም ድንግል በድንግልና حلنا نصيت بድንግልና ስቃዓትን ትብዛ ሓለፈ ይምሓርኩም ብዝመጽኻ ይሓለኹም በአፈን መንፈስ ቅዱስ كما سر حاتيات يفتحكم እግዚኦ መሓር ቅዱስ ንበልዓዘ ተልኮለተ እግዚኦ መሓረና ክርስቶስ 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 بزح على في محاركم بزمت عيا اللهم بافن منفس قدس كما سر حدا تفتحكم من تجزنا مريم محرنا كرسوس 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 يا بهر يا هالو مثل كل كلام آمين እግዚአብሔር ንባሮቱ ይባርከና عز ተቀበልና ያስኩን ደሙ ንዕድገት ኃጢአት ኹነና ምሕረት መላእክት በረከት ቅዱስ ጋር ናኹነ ተቀበለና ካብ ኩሉ ምግባር አልሐቀና ናብ ኩሉ ምግባር ሰናይ ጋር ጨምረና ቅዱስ ስጉም ክቡር ደሙ እንዳሃበና ብሩኽ ይሁን ጸጋ ነሳኢነ ወወድራ
ركبنا بحال مسكلو ليسوس كريستوس زياك ديونا قد نسيانا زكاة መንፈስ ቅዱስ በሰላም ምእታውና ናብ ቅዱስ ቦታኻ ብሰላም ዝገበርካ ጎይታ ነና ቤትና ምእታውና ድማ ብሰላም ግበረልና እግዚአብሔር አምላኽና ኦ ጎይታ ኩሉ ህይወትና ከተሰኒየና ከተፅለለና ንልምነካ ኣለና ብዘይካኻ ካልእ ንፈልጥብና ንሞት ሪትካ ግበረና ካብ ፈቃድካ ወፂና ብፈቃድና ዝኸድናዮ ኩሉ ይቕረትኻ ሃበና ኦ ጎይታ ብመንፈስ ክንሰግድ እታ ሰዓት ድማ ሕጂ ኣየልካና ኢኻ እሞ ናባኻ ብመሓቅን ብመንፈስ ክንሰግድ እግዚአብሔር ኣምላኽና ምስተውዓልካ ዓድለና እግዚአብሔር ኣምላኽና ህላዌኻ ክነስተውዕል ክንፈልጥን እግዚአብሔር ኣምላኽ ዓይኒ ልቦናና ክፈተልና ንስኻስ ሕያዋይ ጓሳ ወትሩ ዘይተፈለየና በጃና ተበጃዊና ኢኻ እሞ ነዚ ፈሊጥና እግዚአብሔር ኣምላኽ ንሕና ድማ ብመሓቅን ብመንፈስን ክንሰግድ እግዚአብሔር ኣምላኽ ምስተውዓልካ ክትዕድለና ንምለካ ኣለና ኩሎም ተሓኢሎም ዘለዉ ክትቅበልና ተኣሲሮም ዘለዉ ክትፈትሓልና ሓሚሞም ዘለዉ ፈውሰ ምሕረትካ ተውርድ ዘሎም እግዚአብሔር ኣምላኽ ነቶም ዝሓዘኑ መፀናንዕ መንፈስካ ነቶም ዝዓረፉ መንግስትኻ ከተውርሰልና ንልምነካ ኣለና ፀሚኦም ዘለዉ ኢድካ ኢድ በረኸት ዘርግሓሎም ንሃገርና ክልተ ግርማ ሕፅረት መንፈስ ቅዱስ በላ ዝሓለፈ መከራ ክሊልካ ብዓይኒ ምሕረትካ ጠምተና ልቢ ስጋውያንን መንፈሳውያንን መራሕቲ እግዚአብሔር ኣምላኽና ተንክፍ እሞ ናብ ፍቅሪ ናብ ሰኒት ናብ ሓድነት ክመልሱና እግዚአብሔር ኣምላኽና ብሕድሪ ዝተዋሃብዎም ሰላም ከመሓድሩ ብፍቅሪ ከመሓድሩ እግዚአብሔር ምስተውዓልካ ክትቦም ንልምነካ ኣለና ንስሓ ዝኸውን እምሮ ድማ ክትቦም ንልምነካ ኣለና እግዚአብሔር ኣምላኽ ነቶም ኩሎም መብኦም ብዙሕን ውሕድን ዕብኦም ግሁድን ካብ ቀረባን ካብ ርሑቕን ናብ ቤትካ ንዝሰደዱ ድማ ካብቲ ዝሃብካዮም በረኸት ምሃብ ዝብል ዝብል መንፈስ ስለ ዝሰደድካሎም ነመስግነካ ኣለና ሕጂ እውን እግዚአብሔር ኣምላኸይ በረኸትካ ከተፍስሰሎም ጉስነትካ ከተዕዝዘሎም ናባኻ ነማዕቆቦም ኣለና ኩልና ድማ ህይወትና ናትካ ኩለንተናና ናትካ እሞ ብኩለንተናና ከነምልኸካን ክንግዛእልካን ክንሰግደልካን እግዚአብሔር ኣምላኽና እዚ ምስትውዓል እዚ ኣብ ነፍሲ ወከፍና ከተሕድሮ ንልምነካ ኣለና ንሽማግለታትና ሓይሊ ንዓት ንመንእሰያትና ምስትውዓልን ጥበብን ንህፃናት ዕብየት ክትበልና ንልምነካ ኣለና ነብሲ ዝሓመሙ ባሮትካ እግዚአብሔር ኣምላኽና ናብ ሆስፒታል ንዘለዉ ናብዚ ዘለዎን ፀገሞም መርሚርካ ትፈልጥ ንስኻ ኢኻ እሞ ባሮትካ ገብረ ህይወት ነብሲ መድሃኒትካ ክትሰደሉ ንልምነካ ኣለና ነቶም ዝዓረፉ ገብረ መስቀል ብርሃነ መስቀል ተስፋ ሚካኤል ሃይለ ማርያም ወለተ ህይወት ንግስተ ኣዝየብ እግዚአብሔር ወለተ ኪዳን ወለተ ማርያም ሮቤል ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ነቶም ኩሎም ዝሓመሙ ፈውሰልና ብሰማያት ትነብር ኣቦና እናበልና ንፅዋዓካ ኣለና ብሰማያት ትነብር ኣቦና እንካይ ቀደም ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደልና በደልና ከም ዝሓደግናሎም በደልና ሓደገልና ካብካ ድሕነና እምበር ኣብ ፈተና ይተልወና መንግስትን ሓይልን ክብርን ዘለኣለና ትካይ ኣሜን وعدنا ورحمة مريم من كل سوري من السلام والسلام لك الله إحنا خدم جديخي بسقى خدم جديخي يا دك جاي غير بيت الصلاة والسلام لك الله نسألك نسألك فيخي رغل سخون برفي وهم تتقى قاعد مساقي وفسيدي دسر حدثنا حقنا نفوض يسوس انتانا مهرد من لنا آمين انتانا مهرد من لنا آمين سمعت دولا من بيت الله